ለእግዚአብሔር። እስመ ኄር። እስመ ኄር። እስመ ለዓለ ግነዮ ለእግዚአብሔር። እስመ ኄር። እስመ ለዓለም ምሕረቱ። ሃሌሉያ። ሃሌሉያ። ዘይሁብ ሲሳየ። ዘይሁብ ሲሳየ። ለኩሉ። ለኩሉ። ዘሥጋ ዘሥጋ። እስመ ለዓለም ምሕረቱ። እስመ ለዓለም ምሕረቱ። ግነዩ። ግነዩ። ለአምላከ ሰማይ። ለአምላከ ሰማይ። ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። ሃሌሉያ። ዘይሁብ ሲሳየ ኩሉ ዘሥጋ። እስመ ለዓለም ምሕረቱ። ግነዩ ለአምላከ ሰማይ። ንህዝቡ ከኣ ብሓይሊ መላእኽቲ ክሓጽር ንልምኖ ኣለና። ዘለኩሉ ግብረ በረከት ስልጣን ቦቱ እግዚኣብሔር። ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ ጎይታ፣ ንውሓት ለይቲ ዝሓለኻና ንስኻ ኢኻ እሞ፣ ምሉእ መዓልቲ ድማ ብኹሉ ሰላምን ብደሓንን ከም እንውዕል ግበረና። ኦ ንኹሉ እትሕዝ ጎይታ፣ ርህሩህ መርሃ መልኣካ ስደደልና። ከም ዕቤት ፍቕርኻ ይቕረ በለልና፣ ከም ብዝሒ ምሕረትካ ድማ ኣበሳና ደምስስ። ካባና ንሓደ ካብ ጸጋኻ ውጹእን ፍሉይን ኣይትግበር፣ ምእንቲ እቲ ኣብ ልዕሌና ዝተሰምየ ዓብዪ ስምካ ኢልካ ይቕረ በለልናን ኣይትሕደገናን። ኣብ ቅድሜኻን ኣብ ቅድሚ ክርስቶስ ወድኻን ሞገስ ክንረክብ ሃበና። ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ትባርኮ ነፍስየ። ትባርኮ ነፍስየ ለእግዚአብሔር። ለእግዚአብሔር። ትባርኮ ነፍስየ ለእግዚአብሔር። ትባርኮ ነፍስየ ለእግዚአብሔር። ተዘከር እግዚኦ ተዘከር እግዚኦ ከመ መሬት ንሕነ። ከመ መሬት ንሕነ። ሰብእሰ ሰብእሰ ከመ ሣዕር መዋዕሊሁ። ከመ ሣዕር መዋዕሊሁ። ወከመ ጽጌ ገዳም። ወከመ ጽጌ ገዳም። ከማሁ ይፈሪ። ከማሁ ይፈሪ። ስብሐት ወወልድ መንፈስ ቅዱስ። ለዓለም ወለዓለመ ዓለም። ተዘከር እግዚኦ ከመ መሬት ንሕነ ሰብእሰ። ከመ ሣዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ። ስምካ ዘይመውት ህያው ዘይድቅስ ትጉህ እዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ። ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ዘፈጠርከ ለስምከ ይሴብሑ ወያእኩቱ አንተ ኣኃዜ ዓለም እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓደረሉ ቤት መቕደስካ፣ ካባኻ ስርየትን ህይወትን ክልምኑ ጻምዮም ዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል። ኣበሳኦም ሕደገሎም፣ ናብ ግብሪ ሓጢኣቶም ኣይትጠምት። ንስሕኦም ተቐበል፣ ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ፣ ኦ ጐይታናን ኣምላኽናን፣ ትርኢ እምበር ኣይትረኣን ኢኻ። ኦ መሓሪ፣ ጠምተና፣ ተመለሰና ኸኣ። ኣብ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘሎካ ምስጋናን ጽንዓትን ምስኡ ምስ መንፈስ ቅዱስን ሎምን ኩሉ ሳዕ ንዘለኣለመ ዓለም። ይእዜኒ ወዘልፈኒ ወለዓለመ ዓለም። ክርስቶስ ሠርዐ ሰንበተ፣ ክርስቶስ ሠርዐ ሰንበተ ወጸገወነ ዕረፍተ ከመ ንትፈሣሕ ኅቡረ። አዕጻዳተ ወይን ጸገዩ ቀንሞስ ፈረዩ ሰሎሞን ጥቀ ኢለብሰ ከመ አሐዱ እምእሉ። ክርስቶስ ሠርዐ ሰንበተ፣ ክርስቶስ ሠርዐ ሰንበተ። ወጸገወነ ዕረፍተ ከመ ንትፈሣሕ አዕጻዳተ ወይን ጸገዩ ቀንሞስ ፈረዩ ሰሎሞን ጥቀ ኢለብሰ ከመ አሐዱ እም። ሃሌ ሃሌሉያ። ሃሌ ሃሌሉያ። ሃሌ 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 ሉያ። ሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ክርስቶስ ሠርዐ ሰንበተ። ክርስቶስ ሠርዐ ሰንበተ። ሃሌ ሃሌሉያ። ሃሌ ሃሌ ሉያ። ሃሌሉያ። ሃሌሉያ። ክርስቶስ ሠርዐ ሰንበት። ክርስቶስ ሠርዐ ሰንበተ። ወጸገወነ ዕረፍተ ከመ ንትፈሣሕ ኅቡረ አዕጻዳተ ወይን ጸገዩ ቀንሞስ ፈረዩ ሰሎሞን ጥቀ ኢለብሰ ከመ አሐዱ እምእሉ። ሰሎሞን ጥቀ ኢለብሰ ከመ አሐዱ እምእሉ። ኣሐዱ። እምእሉ ሰሎሞን ጥቀ። ኢለብሰ ሰሎሞን ጥቀ። ኢለብሰ ከመ አሐዱ እምእሉ ከመ አሐዱ። እምእሉ ሰሎሞን ጥቀ። ኢለብሰ ሰሎሞን ጥቀ። ኢለብሰ ከመ አሐዱ። እምእሉ ኣዕጻዳተ ወይን ኣዕጻዳተ ወይን። ቀን። ሞስፈረዩ። ሰሎሞን ጥቀ ኢለብሰ ከመ አሐዱ። እምእሉ ክርስቶስ ሠርዐ። ሰንበተ። ወፀ። ገወነ። ዕረፍተ። ከመ ሃሌ። ሉያ። ሌሉያ። ሌሉያ። ክርስቶስ ሠርዐ። ሰንበት። ሃሌሉያ። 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 ክርስቶስ ሠርዐ። ክርስቶስ ሠርዐ። ሰንበት ክርስቶስ ሠርዐ። ሰንበተ ክርስቶስ ሠርዐ። ሰንበተ ወጸገወነ ዕረፍተ። ከመ ንትፈሣሕ። ወጸገወነ ዕረፍተ። ከመ ንትፈሣሕ። አይ ጻዳ ተወይን ጸገዩ ወይን ጸገዩ። ቀን። ሞስፈ ረዩ። ቀን። ሞስፈ ረዩ። ሰሎሞን ጥቀ ኢለብሰ ከመ አሐዱ እምእሉ። ሰሎሞን ጥቀ ኢለብሰ። ሰሎሞን ጥቀ ኢለብሰ ከመ አሐዱ እምእሉ። ከመ አሐዱ እምእሉ። አይ ጻዕዳተ ወይን ጸገዩ። ቀንሞስ ፈረዩ። ሰሎሞን ጥቀ ኢለብሰ ከመ አሐዱ እምእሉ። ክርስቶስ ሠርዐ ሰንበተ ወጸገወነ ዕረፍተ ከመ ንትፈሣሕ ኅቡረ። ሃሌ ሃሌሉያ። ሃሌ ሃሌሉያ። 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 ክርስቶስ ሠርዐ ሰንበተ። ሃሌ ሃሌሉያ። ሃሌ ሃሌሉያ። ሃሌ። ሃሌሉያ፣ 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 ሃሌሉያ። ክርስቶስ ሠርዐ ሰንበተ። ክርስቶስ ሠርዐ ሰንበተ። ክርስቶስ ሠርዐ ሰንበተ። ክርስቶስ ሠርዐ ሰንበተ ወጸገወነ ዕረፍተ፣ ወጸገወነ ዕረፍተ ከመ ንትፈሣሕ ኅቡረ፣ ከመ ንትፈሣሕ ኅቡረ። አዕጻዳተ ወይን ጸገዩ፣ አዕጻዳተ ወይን ጸገዩ፣ ቀንሞስ ፈረየ፣ ቀንሞስ ፈረየ። ሰሎሞን ጥቀ ኢለብሰ ከመ አሐዱ እምእሉ። ሃሌ ሃሌሉያ፣ ሃሌ ሃሌሉያ፣ ሃሌሉያ፣ ሃሌሉያ። ክርስቶስ ሠርዐ ሰንበተ፣ ክርስቶስ ሠርዐ ሰንበተ ወጸገወነ ዕረፍተ ከመ ንትፈሣሕ ኅቡረ። አዕጻዳተ ወይን ጸገዩ፣ ቀለኒሞስ ፈረዩ። ሰሎሞን ጥቀ ኢለብሰ ከመ አሐዱ እምእሉ። ማህሌትና ማህሌተ መላእኽቲ ይግበረልና። እግዚኣብሔር ኣምላኽና ሰላም ዘሕደረ ሰላም የውዕለና። ኣሜን። ኣቡነ ዘበሰማያት ንበል። ይትቀደስ ስምከ ትምጻእ መንግሥትከ ይኩን ፈቃድከ በከመ በሰማይ ከማሁ በምድር። ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አኀውየ ውሉደ ቤተ ክርስቲያን። እግዚአብሔር ይባርክክሙ ወያብርህ አዕይንተ አልባቢክሙ። ለሰሚዐ ተአምሪሃ ለእግዝእትነ ቅድስት ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። እምቅድመ ተአምር ይትነበብ ወይስምዑ ሕዝብ በእዝነ ልቡና። ስምዑ በአእዛኒክሙ ወአንብቡ በልብክሙ ወክብራ ውዳሴሃ ለእግዝእትነ ማርያም ዘበዕብራይስጥ። ማርያም ማርያም ብሂል መርህ ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በሕሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ዘፈጥሩ አዳም ወሔዋን። ሕይወት በለአዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሐቌሁ እምከርሠ ብእሲቱ እምከርሣ ዘይጸውሮ። ለበእግዝእትነ ማርያም ሶበ ተጽሕፈ ኩሉ አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ሕሊና ዘይክል ሐልዮቶ ወአብጽሖቶ። ወባሕቱ ንስቲተ እነግረክሙ መጠነ ተክለነ እግዝእትነ ማርያም ተነግረት እምአዳም ወእስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል ወአስተርአየት። ወሥርው ውልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ሕሊና ውሉደ ሰብእ ለመላእክት ኢተክህሎሙ ድንጋሌ ሕሊና። እስመ አበሱ በፍትወት ወረዱ ምድረ በመዋዕለ ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሃል ነቢር ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም። ባሕቲታ እግዝእትነ ማርያም ትነጽሕ እመላእክት እግዝእትነ ማርያም ተዐቢ እምኵለን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና። እግዝእትነ ማርያም ቀነቶ ለአምላክ ማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሠናየ መልእክተ። ተአመንዋ በኵሉ ልብክሙ እንዘ ኢትናፍቁ እስመ ይእቲ መድኃኒትክሙ። ወቅድመ ሥዕላ ስግዱ። እሰግድ ለኪ እሰግድ ለኪ ወእዌድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል። ተፈሥሒ እግዝእትነ ማርያም ቅድስት ድንግል ዘሠገወ እምኔኪ እግዚአብሔር ወፅአ እምኔኪ። ተፈሥሒ እግዝእትነ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሦ ለበግዕ ግዱፍ ወሶበ ረከቦ ጾሮ ዲበ መትከፍቱ። ተፈሥሒ እግዝእትየ ማርያም ድንግል እንተ ብኪ ተበትከት ማኅደረ ሔዋን ማሕመሚ እንተ ገደፋ እግዚአብሔር ውስተ ደይን። ተፈሥሒ እግዝእትየ ማርያም ድንግል ዘሠምረ ምድር ቅድስት እንተ በጽሐኪ እግዚአብሔር እንዘ ይትጸዐን ዲበ ደመና ብሩህ ወቦአ ውስቴትኪ። ተፈሥሒ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀመ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚኣብሔር ምስለኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ከመ ይስረይ ለነ ኃጣውኢነ። ጸሎታ ተአምሪሃ ለእግዝእትነ ቅድስት ድንግል ማርያም ወክልኤ ማርያም ጸሎታ በረከታ የሀሉ ምስለ ኩሉ ህዝበ ክርስቲያን ለዓለመ ዓለም አሜን። ወበአሐቲ ዕለት አመ 29 ለወርኃ መጋቢት በዘውእቱ እሑድ ሰንበት እንዘ ትጼሊ ጸሎተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተርአያ ገብርኤል መልአክ በዐቢይ ግርማ ወዜነዋ ትፍሥሕተ። ወሶበ ርእየቶ ደንገጸት ወይቤላ ሰላም ለኪ ኦ ምልእተ ጸጋ እግዚአብሔር ምስሌኪ። ወሰሚዓ ደንገጸት እምቃሉ ወፈርሀት ወጐየት ወቦአት ውስተ ቤታ ወነበረት በከመ ልማዳ እንዘ ትፈትል ወርቀ ወሜላተ ወትሔሊ በልባ። ወትቤ ምንተኑ ዝ ነገር ዘርኢኩ ወዝ ሰላም ዘሰማዕኩ። ወእንዘ ትሔሊ ከመዝ አስተርአያ ገብርኤል መልአክ ወዜነዋ ትፍሥሕተ ወይቤላ ኢትፍርሂ ማርያም እስመ ረከብኪ ሞገሰ በኀበ እግዚአብሔር። ወናሁ ትፀንሲ ወትወልዲ ወልደ ወትሰምይዮ ስሞ ኢየሱስ ወውእቱ ዐቢይ ወያድኅኖሙ ለሕዝቡ እምኃጢአቶሙ። ወትቤሎ ማርያም እፎኑ ይከውነኒ ዝንቱ እንዘ ኢየአምር ብእሴ። ወይቤላ መልአክ መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጸልል ላዕሌኪ እስመ ዘይትወለድ እምኔኪ እስመ ቅዱስ እመንፈስ ቅዱስ ውእቱ ወይሰመይ ወልደ እግዚአብሔር ሕያው። ወናሁ ኤልሳቤጥኒ እንተ በአዝማድኪ ፀንሰት በልህቃቲሃ ወርስሐቲሃ እስመ አልቦ ነገር ዘይሰአኖ ለእግዚአብሔር። ወትቤሎ ማርያም ይኩነኒ በከመ ትቤለኒ። ወሰሚዖ መልአክ ነገራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተፍሥሐ ወመልአት ኃይለ እምይእቲ ሰዓት ወኀደረ ቃለ እግዚአብሔር ውስተ ማኅፀና። ወነበረት እግዝእትነ ማርያም እንዘ ትትፌሣሕ ወትትሐሠይ ወመላእክት ይናዘዝዋ። ጸሎታ በረከታ የሀሉ ምስለ ኩሉ ህዝበ ክርስቲያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ለኩልነ ህዝብ ሃሌሉያ። በብዝኃ ኂሩትኪ ማርያም አድኅንነ በተአምርኪ ናዛዚትነ እምሐዘን በመዋዕልኪ ተጸውረ ኦ ማርያም በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝ መካን። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ ፈትቲ እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በኍልቆ መላእክት ዘአርያም። ስብሐት ለኪ ማርያም በኍልቆ ጻድቃን ዘገዳም። ስብሐት ለኪ ማርያም በኍልቆ ርደቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ይምሓረና። ብጸሎታ ብልመናኣ ኣዴና ቅድስት ድንግል ማርያም በረኸትን ምሕረትን የውርደልና ጎይታ። ይለመነና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለታዊ እንጌራና ሎሚ ሃበና፣ ንሕና ንዝበደሉና በደልና ከምቲ ዝሓደግና በደልና በደልና ኣበሳና ሕደገልና፣ ኣድሕነና፣ ካብ ፈተና ኣይተእትወና፣ መንግስትን ሓይልን ክብርን ምስጋናን ለዘለዓለም። ማርያም ምእንታና ምሕረት ለምንልና። ኣሜን። አንሥእ ኃይለከ ወነዓ አድኅነነ ሚካኤል በጸሎትከ ተማኅፀነ አርዌ ጅጉ ይምሐረነ ወይምሥጠነ። እምነ ገነቱ ዘኬዶ ለአዳም አቡነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝንቱ ድርሳን ዘደረሰ አባ ደማቴዎስ ሊቀ ጳጳሳት ዘእስክንድርያ ዘይትነበብ በዕለተ በዓሉ ለዐቢይ። ተአምሪሁ ለመልአክ ክቡር ሚካኤል ሊቀ መላእክት ፍሡሕ ወስኡል በነድ መፍርህ ትንብልናሁ አስተብቍዖቱ ይዕቀበነ ወይትመሐፀነነ ያድኅነነ ወይባልሐነ እምእደወ ደም ርሱሕ በጽላሎተ ክነፊሁ ይሰውረነ ሐጸ ጸላኢ ኢይንድፈነ ይትአየን ዐውደነ ወይጽቁን ቅጽረነ ፍኖተ ሀጉል ኢይርከበነ ለኵልነ እለ አመነ ያድኅነነ ወፈድፋደሰ ለኵልነ ለዓለመ ዓለም አሜን። እከሥት በምሳሌ አፉየ ወእነግር አምሳለ ዘእምትካት ወኅቡኣተ ዘእመሠረት እነብብ ወእፌክር ተአምረ ወመንክረ ወኃይለ ዘገብረ ቅዱስ ሚካኤል ሊቀ መላእክት ዘይትዐጸፍ ብርሃነ እሳት ወዘልፈ ይስእል ምሕረተ በኵሉ ጊዜ ወያስተበቍዕ ኀበ እግዚአብሔር በእንተ ኵሉ ዘመደ እጓለ እመሕያው ወያፈጥን ወሪደ ይርድኦሙ ወያድኅኖሙ ለእለ ይጸውዕዎ ወይሰምዖሙ ጸሎቶሙ ወያድኅኖሙ ለእለ ይትአመንዎ ወይሰጠዎሙ ለእለ ይሴአልዎ ወለእለ ይዘክሩ ስሞ በአሚን። እመሂ በባሕር ወበየብስ ወበውስተ ኵሉ ፍኖት ወበኵሉ ዐጸባ ወምንዳቤያት ጽዑቃት ያድኅኖሙ። ነዋ እንከ ንዜንወክሙ ለእለ ተጋባእክሙ ዝየ በከመ ኮነ ቀዳሚ በአሐዱ እመዋዕል ጌሡ ብዙኃን ሰብእ እምብሔረ ግብፅ ወሖሩ ኀበ ማዕዶተ ባሕር ወሶበ በጽሑ ተጽዕኑ ዲበ ሐመር ወሶበ ርሕቁ ንስቲተ እምየብስ ወበጽሑ ማእከለ ባሕር ተንሥአ ላዕሌሆሙ ዐቢይ ነፋስ እስከ አልጸቁ ይሰጠሙ። ወተለዓለ ማዕበለ ባሕር ወተወሰከ መዋግዲሁ ወሶበ አልጸቁ ለመዊት ተለዓለ ማዕበለ ባሕር መልዕልተ አሕማር ወመጽአ ዐቢይ ማዕበል ወፈቀደ ይገፍትኦሙ። ወሶበ ርእዩ ዘንተ ከመ መጽኦሙ ሀጉል ወሙስና ወሞት እኩይ አኀዞሙ ነጾራረ ሐዘን ወኀጥኡ ዘያድኅኖሙ ወይናዝዞሙ ወቀብጹ ተስፋሆሙ። አሜሃ ይእተ አሚረ ጸርሑ እንዘ ይብሉ ከመዝ፦ ኦ ሊቀ መላእክት ሚካኤል ዐቢይ ወግሩም ሠርዌሆሙ ለኃይላተ ሰማይ እስመ አንተ መልአከ ሣህል ወመልአከ ኃይል። ኦ መልአከ ምሕረት ኦ መልአከ ሰላም ነጽር ላዕሌነ ርድአነ ወአድኅነነ ኪያነ ምንዱባነ ወሰአል ኀበ እግዚአብሔር አምላክነ በእንቲአነ ከመ ንድኀን እሞተ ኃጢአት ወሀጉል። እስመ ናሁ ከደነ አዕይንተነ መንጦላዕተ ሞት ወርኢናሃ ለጽላሎተ ሀጉል ወሙስና። አውየዉ ኵሎሙ እንዘ ይብሉ ከመዝ ወጸርሑ ኀበ እግዚአብሔር በምልአ ልቦሙ ወከልሑ በብካይ መሪር ወበአንብዕ ውዑይ እለ ሀለዉ ውስተ ሐመር ከመ ያድኅኖሙ እሞገደ ባሕር እሞገደ ማዕበለ ባሕር። አሜሃ ይእተ አሚረ በይእቲ ጊዜ ሰምዐ እግዚአብሔር ስእለቶሙ ወሐዘነ ልቦሙ። ወሶቤሃ ወረደ እምሰማይ ቅዱስ ሚካኤል ሊቀ መላእክት ወአኀዞ በእደዊሁ ለውእቱ ሐመር ወሰሐቦ ወለእለ ሀለዉ ቦቱ አውፅኦሙ እንተ የብስ ወዐደዉ ሕያዋኒሆሙ ወኢነከዮሙ ንስቲተ ሕሡም ለግሙራ። ወዜነዉ ዘንተ ተአምረ ለኵሉ ሰብእ ወሰብሕዎ ለእግዚአብሔር ዘአድኀኖሙ እሞገደ ባሕር በእዴሁ ለቅዱስ ሚካኤል ሊቀ መላእክት። ወእሉሰ ነበሩ እንዘ ይገብሩ ተዝካሮ ለለ ኵሉ አውራኅ እምአስር ወሰኑይ እስከ ዕለተ ሞቶሙ ትልውናሁ አስተብቍዖቱ ለዝንቱ መልአክ ክቡር ዐቢይ ሊቀ መላእክት ሚካኤል ይዕቀበነ ወይትማኅፀነነ ወይሰውረነ እምእደ ጸላኢ ወፀር ወሊተኒ ይክድነኒ በጽላሎተ ክነፊሁ እምሕማመ ሥጋ ወነፍስ ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባል መከራ መክብቦ አንተ ለዙፋነ ሰማይ ሐራ። ቅዱስ ሚካኤል ድምፀ ስብሐት ከመ እንዚራ ሰደን በአክናፊከ ውስተ ሰዶማዊ ደብተራ ኀበ ሀለዉ ኤልያስ ወዕዝራ። ሰአለነ ቅዱስ ሚካኤል ቅድመ መንበሩ ለልዑል። አሜን። ናይ መልኣክ ክቡር ሊቀ መላእክት ጸሎቱን ረድኤቱን ምስ ኩልና ህዝበ ክርስቲያን ይኹን። ሰላም ዘሕደረ ሰላም የውዕለና። ነፍሳተ አግብርተ ጉባኤ ማቴዎስ ዘርአማርያም፣ ሃይለ ሚካኤል፣ ይስሐቅ፣ ኢዮብ፣ ሃረገ ወይን፣ ርግበ ሰሎሞን፣ ኣፎምያ፣ ተክለ ጽዮን፣ ብርሃነ መስቀል፣ ነፍሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ንበል። ኣቡነ ዘበሰማያት። ኣቡነ ሰማያት ትነብር ኣቦና፣ ስምካ ይቀደስ፣ መንግስትካ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ኣበሳና ወጌጋየና ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና። ኢየሱስ ክርስቶስ ጥዑመ ስም ለዘይጼውዕ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ ለጸባኢነ ይጽኦ ዋልታኦ ነሲኦ። ኢየሱስ ክርስቶስ ዘአጽርዕቲሁ ምስሌሁ ቁርባነ አምልኮ ሥጋ ወዐዘቅተ ወይን ገቦሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ስርግዋን ሐራሁ። እትፋሕ ሥጋከ ንሴሰዮ ወለንቃ ደምከ ንረውዮ። ኢየሱስ ክርስቶስ በግእዘ ቀራንዮ ለላህይከ ንትመነይ ከመ ንርአዮ ዝተስዕያ ሱራፊ ለስእለተ ንደዮ። ሕማመ ሞትከ አምላካዊ ለቁስልና ጥዕዮ። ሥጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በገረገ ጸገቦ። ኣይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይኩን ከመ ከልብ ርህቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ተሃሎ ምሕረቱ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሓሆሙ ለእስራኤል ወመንፈስ ቅዱስ ላዕሌሁ። ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሐ ለእግዚአብሔር። ወወሰዶ መንፈስ ወረከቦ። ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበተወክፎ ውእቱ ወአንበሮ ውስተ ጽልሚ ወወሀቦ ለእግዚአብሔር ማእምረ ይዴዕ ዘገብረ ለሰላም ወእግዚእ በከመ አዘዝከ እስመ ርእያ አዕይንትየ አድኅኖተከ ዘአስተዳሎከ ቅድመ ኵሉ ሕዝብከ ከመ ትከሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያንክሩ በእንተ ዘይነብብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለደቀቶሙ ወለተንሥኦቶሙ ለብዙኃን እምውስተ እስራኤል ወለትእምርት ወዘይትወቀሱ ወለኪሰ ይበውእ ውስተ ልብኪ ኲናተ ዘሐቂ ከመ ይከሥት ሕሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ምስሌነ ለዓለመ ወለዓለመ አሜን። አመ ትመስል ለኰንኖ ምስለ ደመ ገብኡ አእጋር አመ አዕጸምኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ኰረትከ በብእት ወተሠይጦትከ ከመ ገርብ ኅዳጥ ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሐብሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ዘይትስዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ቅዱስ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። መንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርክኪ፣ እግዚአብሔር ይፍታሕ ማእሰረኪ። እግዚአብሔር ልዑል ይባርክኪ፣ እግዚአብሔር ይፍታሕ ማእሰረኪ። እግዚአብሔር ልዑል ይባርክኪ፣ እግዚአብሔር ይፍታሕ ማእሰረኪ። እግዚአብሔር ልዑል ይባርክኪ። እግዚአብሔር ልዑል ይባርክኪ፣ እግዚአብሔር ይፍታሕ ማእሰረኪ። እግዚአብሔር ልዑል ይባርክኪ፣ ወርቅ ጸሎትኪ፣ እግዚአብሔር ይፍታሕ ማእሰረኪ። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንኅል ጥቅመ ኃጢአትየ ወኃጢአተ ኵሉ ሕዝብከ። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ስብሐት ወውዳሴ እግዚኦ አዕርፍ ነፍሳተ አግብርቲከ ወአእማቲከ። አዕርፍ ነፍሳተ አግብርቲከ ወአእማቲከ። ዘርኢ ማርያም ሃይለ ሚካኤል ይስሐቅ ኢዮብ ተክለጽዮን ብርሃነ መስቀል ሃረገ ወይን ርግበ ሰሎሞን ኣፎምያ ነፍሲ ኩሎም ሰማዕታት ኤርትራ ገነት መንግስተ ሰማይ ኣዕርፈልና፣ ሕዙናን ኣጸናንዓልና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ ወስረይ ላቲ ለነፍስየ አበስኩ ለከ። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ። ስብሐት ወውዳሴ ለአምላከ ነቢዩ ሙሴ። አዕርፍ ነፍሳተ አግብርቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። ነፍሳተ አግብርቲከ ወአእማቲከ ዘርኢ ማርያም ሃይለ ሚካኤል ይስሐቅ ኢዮብ ተክለጽዮን ብርሃነ መስቀል ሃረገ ወይን ርግበ ሰሎሞን ኣፎምያ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ድማ ኣጸናንዓልና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ወኣስምዓኒ ቃለከ፣ ነፍስየ ሃሰሰት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ወኣስምዓኒ ቃለከ፣ ነፍስየ ሃሰሰትከ። ሃሌሉያ፣ ሃሌሉያ። ኣርእየኒ ገጸከ ኣርእየኒ፣ ገጸከ ወኣስምዓኒ ቃለከ ነፍስየ ሃሠሠ። ሃሌ፣ ሃሌ ሉያ፣ ሃሌ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ ነፍስየ ሃሠሠትከ። ሃሌ፣ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ ነፍስየ ሃሠሠት። ሃሌ፣ ሃሌ ሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ ነፍስየ ሃሠሠትከ። ስብሐት ስብሐት ወውዳሴ። ስብሐት እግዚኦ። እግዚኦ ነፍሳተ አግብርቲከ ወአማዑቲከ። አዕርፍ ነፍሳተ አግብር እግዚኦ አዕርፍ ነፍሳተ አግብርቲከ ወአማዑቲከ። ማርያም፣ ኃይለ ሚካኤል፣ ይስሐቅ፣ ኢዮብ፣ ተክለጽዮን፣ ብርሃነ መስቀል፣ ሐረገ ወይኒ፣ ግርበ ሰሎሞን፣ ኣፎምያ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ድማ ኣጸናንዓልና፣ ንሕና ድማ ሓለፍቲ እምበር ነበርቲ ከም ዘይምዃንና ተረዲእና ናባኻ ዝቐርባ ነፍሳት ሃበና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ መንግስትን ኃይልን ክብርን አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትነ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ወካዕበ ናስተበቍዕ ዘኵሎ ይእዜ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ሥዑር ወኀበ ማየ ዕረፍት ወያኅብር አንሶ ሥጋሆሙ በዘባቲ ሥርዓት። በረከት በዘኢይትሔሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ ዘለ ዕረፍት ሥልጣን በቱ እግዚአብሔር አምላክነ። ጸልዩ በእንተ እለ ኖሙ። መሐራ ወተሠሃላ ለነፍሳተ አግብርቲከ ወአእማቲከ። ኦ ኩሉ ትሑዝ እግዚኣብሔር ኣምላኽና፣ ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። እግዚኦ ለነፍሳተ አግብርቲከ ወአእማቲከ። እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሠሃላ ለነፍሳተ አግብርቲከ ወአእማቲከ። ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም፣ ስጋኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሠሃላ ለነፍሳተ አግብርቲከ ወአእማቲከ። ተሓስበ ነቶም ዘፍቅሩኻ ብዘዳለኻዮ መጠን ዘይተሓለለን እዝኒ ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰናይ ዓስቢ ክትህብ ከለኻ መና ህየወ ምናዘዘ ለሰብኦሙ ፈኑ። መና ህየወ ምናዘዘ ለሰብኦሙ ፈኑ። ህየወ ምናዘዘ ለሰብኦሙ ፈኑ። መና ህየወ ምናዘዘ ለሰብኦሙ ፈኑ። ህየወ ምናዘዘ ለሰብኦሙ ፈኑ። መና ህየወ ምናዘዘ ለሰብኦሙ ፈኑ። ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። ኣሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔነ ወእምነ ኵልክሙ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ላሶን ቸር ኪርያላይሶን፣ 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 ኪርያላይሶን። ላሶን ኪርያላይሶን፣ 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 ኪርያላይሶን። ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላሶን ኪርያላይሶን፣ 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 ኪርያላይሶን። ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። መሐራ ወረስየ ድልውተ መንግሥተ ሰማያት። ቅዱስ ቅዱስ ኦ ሥሉስ ቅዱስ መሐከነ ኦ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ምሳኺ ንፍቕሩ ድኺ ጸሊና ለምንልና። ተንሥእ ለጸሎት። እግዚኦ ተሣሃለነ። ለኵልክሙ። ምስለ መንፈስከ። እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎን ዘለኹም ቁሩብ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ፍጹማት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበር። ጸልዩ በእንተ ወንጌል ቅዱስ። ክርስትያነ ድልዋን ለሰሚዐ ወንጌል ቅዱስ። ዘቅነ ስምዐነ ዮሴፍ አመ የሐውር ብሔረ ግብጽ ወሰምዐ ልሳነ ዘየአምር። ስምዐነ ዮሴፍ አመ የሐውር ብሔረ ግብጽ ወሰምዐ ልሳነ ዘየአምር። ዘቅነ ስምዐነ ዮሴፍ አመ የሐውር ብሔረ ግብጽ ወሰምዐ ልሳነ ዘየአምር። ዘቅነ ስምዐነ ዮሴፍ አመ የሐውር ብሔረ ግብጽ። ዛቅም ስማ ለዮሴፍ አመ የሐውር ብሔረ ግብፅ ወሰምዐ ልሳነ ሃሌሉያ። ቁሙ ወአጽምዑ ወንጌላነ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ። አማን ቅዱስ። ማቴዎስ ቃለ ወልደ ክርስቶስ እግዚእ ወአምላኪየ ኩሎ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ሰላም ዘሕደረ ሰላም የውዕለልና፣ ጸሎትና መስዋዕትናን ይቀበለልና፣ ጸሎት ኣዴና ቅድስት ድንግል ማርያም ይኽፈለና። ነፍሳት ኣግብርቲሁ ማቴዎስ፣ ዘርአ ማርያም፣ ሃይለ ሚካኤል፣ ይስሐቅ፣ ኢዮብ፣ ሃረገ ወይን፣ ርግበ ሰሎሞን፣ ኣፎምያ፣ ተክለ ጽዮን፣ ብርሃነ መስቀል፣ ነፍሲ ኩሎም ሰማዕታት ገነት መንግስተ ሰማይ የዕርፈልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምዛ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ምና ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጌታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብዝኅቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስቱን ጽድቁን እተበስር ዘወፈየኒ እወፍየካ ኣለኹ። መንግስተ ሰማያት ቀረባ እያ እሞ ተነስሑ። ኣውሎጂስጥሮስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 2 ካብ ቁጽሪ 12 ክሳብ 15። ናብ ሄሮድስ ኸይምለሱ ብሕልሚ ምስ ተራእዮም ድማ ብኻልእ መገዲ ናብ ሃገሮም ተመልሱ። ንሳቶም ምስ ሓለፉ፣ እንሆ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ። ሄሮድስ ነቲ ህፃን ክቐትሎ ይደሊ ኣሎ እሞ፣ ተንስእ፣ ነቲ ህፃንን ነዲኡን ሒዝካ ናብ ግብፂ ህደም፣ ክሳዕ ዝነግረካ ኸኣ ኣብኣ ጽናሕ" በሎ። ተንሲኡ ነቲ ህፃንን ነዲኡን ሒዙ ብለይቲ ናብ ግብፂ ኸደ። እቲ እግዚኣብሔር ብነብዪ "ንወደይ ካብ ግብፂ ጸዋዕክዎ" ዝበሎ ምእንቲ ክፍጸም ድማ ሄሮድስ ክሳዕ ዝመውት ኣብኣ ጸንሐ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ሃሌ ሃሌ ሃሌሉያ፣ ሃሌ ሃሌ ሃሌሉያ፣ ሃሌ ሃሌ ሃሌሉያ። ሃረገ ወይን እንተ በምድር ሥረዊሃ ወበሰማይ አዕጹቂሃ። ሃረገ ወይን እንተ በሥሉስ ትትገመድ ወታፈሪ ለነ አስካለ በረከት። ሃረገ ወይን ሲሳዮሙ ለቅዱሳን። ሃረገ ወይን ሠርዐ ሰንበተ በቃሉ ወጸገወ ሰላመ ለኵሉ። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ሃረገ ወይን እንተ በምድር ሥረዊሃ ወበሰማይ አዕጹቂሃ። ሃረገ ወይን እንተ በሥሉስ ትትገመድ ወታፈሪ ለነ አስካለ በረከት። ቅዱሳን ሐረገ ወይን ሠርዐ ሰንበተ በቃሉ ወጸገወ ሰላመ ለኩሉ። ሰላም፣ ሰላም፣ ሰላም። ሰላም፣ ሰላም፣ ሰላም። ከመይ ኣለኻ? ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ፣ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠምቀ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር። እምበኣር ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ ትምግቦ እውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚኡ ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኾን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኾን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን፣ ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሕቲ ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ኣይ ብቓል ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባሮትካ ንስሓኦም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ፣ ጻድቕ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ ጐይታ እተፈታሕናን ናጻ ዝወጻናን ግበረና። ንኹሉ ዝኾን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ርእሰ ሊቃነ ጳጳሳትና ኣባ ኣንጠንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም። ኦ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣምነትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ነብሳተ ኣግብርቲከ ወኣእማቲከ ዘርአ ማርያም፣ ሃይለ ሚካኤል፣ ይስሐቅ፣ ኢዮብ፣ ሃረገወይኒ፣ ርግበ ሰሎሞን፣ ኣፎምያ፣ ተክለ ጽዮን፣ ብርሃነ መስቀል፣ ነብሲ ኩሎም ሰማእታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ኣብ ሰማያ ሰማያት ወሪዱ ነዚ መስዋዕት ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ፣ እዛ ሰዓት እዚኣ ክንደይ ተዘምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽምናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያክብር ሰንበተ ይበር ፍላሲ ዘገባ ኀበ እግዚኣብሔር ይፈልጠኒኑ ንሕዝቡ። ኩሉ ዘገብራ ለጽድቅ ጻድቅ ውእቱ ወዘያክብር ሰንበተ። ሃሌሉያ። እመ ብእሲ እመ ይመላልስ ቤተ ክርስቲያን በጊዜ ቅዳሴ ወይሰምዕ መጻሕፍተ ቅዱሳተ ወይትዐገሥ እስከ ይፌጽሙ ጸሎተ ወቅዳሴ ወኢተመጠወ እምቁርባን ይሰድድ ቤተ ክርስቲያን እስመ አማሰነ እግዚአብሔር ወአስተሐቀቁ ሞተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ። ከመዝ መሀሩነ ሐዋርያት ባስልዮስ ውእቱ መሶበ ወርቅ ንጹሕ እንተ ውስቴታ መና ኅቡእ ኅብስት ዘወረደ እምሰማያት ወሀበ ሕይወተ ለኩሉ ዓለም። ጎይታ፣ ነዚ ቁርባን እዚ ንኣኻ ንዘቕረቡን ምእንትኦም ንዘምጽኡን ዘክር። ንኹሎም ድማ ኣብ ሰማያት ዘሎ ዓስቦም ሃቦም። ብዝበለጸ ድማ ብዛ ዕለት እዚኣ ናባኻ ንዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም እተቐበልካ፣ ከምኡ ብዙሕን ውሑድን ሕቡእን ክቡርን ዝኾነ ናይ ባሮትካ ኣማሆም ተቐበል። ኣባይቶም ካብ ኩሉ ሰናያትካ ምላእ፣ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጎይታ፣ ገጽካ ደለኹ፣ ናትካ ገጽ ደለኹ። ኦ ጎይታ፣ ገጽካ ካባይ ኣይትምለስ፣ ቆጢኻ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓኒየን ኢኻ፣ መሸለል ኣይትበለኒ። ኣውሎጂዮስ ኢየሱስ ክርስቶስ፣ ወዲ ህያው እግዚኣብሔር፣ ኣጊዮስ ማንቶስ ፓልማመጦን ኣላቲኒኒ ኣሜን። ክርስቶስ ኣምላኽና፣ እዚ ህብስቲ እዚ ንሰጥ ሓጢኣት ዝኻ ክኸውን፣ ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ህብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ። ኦ ኢየሱስ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ብርእሱ ቦታን ብሽትን ከም ዝገነዝኻ እሞ ከም ዝሰመርካሎም፣ ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ፣ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ተቐበልካ፣ ናብ ውሽጢ መንከም ኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ኣውደ ኦሮና፣ ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ። ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያ ከምኡ ብኣን ቁርባን ተቐበል፣ በጃ ሓጢኣት ይኹን። በዛ ዓለም ብዝን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። እግዚኣብሔር ጓሳይ እዩ፣ ዝጎድለኒ የብልን። ናብ ልሙዕ ሽሓ ይውልዐኒ፣ ናብ ዘዕርፈሉ የምርሓኒ። ንሱ ነፍሰይ የዳ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ በርባር ኣደነ ሞት እኳ እንተ ኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ ማዕዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ ይትርፍ ኣሎ። ብኣኻ ይስዓበኒ ምሕረቱ ኩሉ እዋን እየ፣ ናብ ቤተ እግዚኣብሔር ከኣ ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና መንፈስ ቅዱስ፣ ኩሉ ሎምን ጽባሕን ንዘለኣለም ዓለም ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረክካሎም፣ ነቲ ማይ ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ፣ ኩሉ ሳዕ ንህይወት ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ፣ ወይን ደስታን ሓጎስን ንመላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሳዕን ዘለኣለም ዓለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ዓለም ማዕረ ዝኾኑ ስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ፣ ሎምን ኩሉ ሳዕን ዘለኣለም ዓለም። ኣቦታተይን ኣሕዋተይን ምእንታይ ምእንቲ እዚ መስዋእቲ እዚ ንጸልዩ። እግዚኣብሔር ዝለመንካዮ ከሎ ይስማዕካ፣ ናይቲ በኹሪ ብሰልካና ዝኾኑ ናይ መልከ ጼዴቅን ናይ ኣሮን ናይ ዘካርያስን ካህናት መስዋእቲ ከም ዘቐበለ መስዋእትኻን ቁርባንካን ብሩህ ገጹ ይቀበለልካ ንበል። ኣቡነ ዘበሰማያት። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥትከ ኃይል ወስብሐት ለዓለመ ዓለም ዓለም። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚኣብሔር ጸባኦት ሰላም ለኪ ቡርክቲ አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚኣብሔር ምስሌኪ አበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር ንኻህናትካ ይሓልዋ፣ መስዋእትኻን ቁርባንካን ብሩህ ገጹ ይቀበለልካ። ኦ ጐይታ ንኸተድሕነኒ ዝመርስ በለ ሰለስተ ግዜ። ኦ ጐይታ ንኸተድሕነኒ ስመር። ንኽተድሕነኒ ስመር፣ ኦ ጐይታ ንኽተድሕነኒ ስመር፣ ኦ ጐይታ ንኽተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቑም። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። በአማን። ቅዱስ በአማነ ወልድ ቅዱስ በአማን ውእቱ መንፈስ ቅዱስ። ሰብሕዎ ለእግዚአብሔር ኩልክሙ ኣሕዛብ። ወይሴብሕዎ ኩሎም ህዝብ። ምህረቶ ላዕሌነ። ጽድቁ ለእግዚአብሔር ይሄሉ ለዓለም። ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ወዘልፈ። ይእዜኒ ወዘልፈኒ። ለዓለም አሜን። ሃሌ ወለዓለመ ዓለም አሜን። ሃሌ ተንሥእ ለጸሎት። እግዚኦ ተሣሃለነ። ለኩልክሙ ምስለ መንፈስከ። ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን ተማዕቑቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጽሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኣኃዜ ኩሉ እግዚኣብሔር። ኦ ጐይታና እግዚኣብሔር፣ ኵሉ እትሕዝ ኣቦኡን ጐይታናን ኣምላኽናን መድሓንናን ኢየሱስ ክርስቶስ፣ ልዕሊ ኵሉ ግብርን ምእንቲ ኵሉ ግብርን ኣብ ውሽጢ ኵሉ ግብርን ነመስግነካ ኣለና፣ ስለ ዝሰወርካናን ዝረዳእኻናን ዝሓለኻናን፣ ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። እሱ አስተብቁዕ ከመ ይምሐረነ እግዚአብሔር ወይሣሀል ላዕሌነ። ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኵሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኵሉ ቅንኣትን ኵሉ መከራን ሕቡእን ግሁድን ዝኾነ ኵሉ ግብሪ ሰይጣንን ምርኮ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕቕ። ካብ ኵሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንዕን ቅርቢትን ኵሉ ሓይሊ ጸላእን ክረን ቅጽልታን ዝሃብካና ንስኻ ኢኻ እሞ ካብ ኵሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕቡብ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኵሉ ሳዕን ንዘለኣለም ዓለም። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ዝሓዘ እግዚኣብሔር ኣብ ጐይታና መድሓኒናን ኢየሱስ ክርስቶስ ንልምኖ ኣለና። ልዕሊ ኵሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡእን ግሁድን ዘቕረቡ ክህቡ እናደለዩ ዝህብዎን ዘይብሎም ድልየቶም ኣብ መንግስተ ሰማያት ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ አብውኡ መባእ። ከመ ለነኒ ተወክፍ መባአነ ወቁርባነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምንን ንምሕጸንን ኣለና። መፍቀር ሰብ ኣብ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንስጋኻ ከምኡ ለውጦ። ኣብዚ ጽዋዕ እዚ ዝተቐደ ወይኒ ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ ኣንቢርና ኣለና እሞ ነእዳወ እውን ስጋኻ ከም ዝገነዙ ከም ኣድያ ዮሴፍን ኒቆዲሞስን ግበረን። ብኡ ቅሳነትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለኣለም ዓለም። እዛ ጸሎትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣይሕድር። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎቱ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣትና ማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይሕደገሎምን እዩ ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰር ዓመጻውን ክፈትሑን ክኣስሩን። ኦ ጎይታ ንስኻ ስልጣን ክህነት ኢኻ፣ ሕጂኻ መፍቀር ሰብ ካብ ምሕረትካ ንልምን እንደልን ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰዊእኻ ርእሶም ኣድኒኖም ዘሎ ኩሎም ምእመናንን ኣመንትን ንልምነካ ኣለና። መገዲ ምሕረትካ ጽረገልና፣ ኩሉ ማእሰር ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምሳን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ድኻም ፍትሓዮም። ነፍሳት ኣግብርትከ ዋይማትከ ዘርአ ማርያም፣ ሃይለ ሚካኤል፣ ይስሐቅ፣ ኢዮብ፣ ሃረገወይን፣ ርግበ ሰሎሞን፣ ኣፎምያ፣ ተክለ ጽዮን፣ ብርሃነ መስቀል፣ ነፍሲ ኩሎም ሰማዕታት፣ ለዋህ ጎይታና ኣምላኽና መድሓኒናን ኢየሱስ ክርስቶስ ንስኻ ኢኻ እሞ፣ ምስጋናን ክብርን ንኣኻ ነቕርብ ኣለና። ሰማያዊ ዝኾነ ረብኻ ምሳኻ ማዕረ ምዝኾይ መንፈስ ቅዱስ ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ምሕረት ሃበና፣ ምእንቲ ሓዘንና ዝህብ ስጋኡን ደሙን ሰላም ንለምን። ናቱ እምነት ብንጹህ ቅንሉ ክህበና፣ ምእንቲ ሃይማኖትና ንልምን ኣሎና። ክሳብ መፈጸምታና ብህብረት መንፈስ ቅዱስ ክሕልወና፣ ምእንቲ ማሕበርና ንለምን ኣሎና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና፣ ምእንቲ ትዕግስቲ ነፍሳትና ንለምን ኣሎና። እግዚኣብሔር ምስኦም ቆጽረና፣ ምእንቲ ቅዱሳን ነቢያት ንለምን ኣሎና። ንሳቶም ከም ዘስመርዎ ንሕና እውን ክነስመሮ፣ እግዚኣብሔር ምእንቲ ክህበና ዕሎምን ክሕፍለና፣ ምእንቲ ልኡካን ሃዋርያትን ንለምን ኣሎና። እቲ ናቶም ስማዕትን ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማዕታት ንለምን ኣሎና። ብንጹህ ልቡና ንሃይማኖት ቃል ብዘይ ጎልየት ክቃኑ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ነነዊ ዘመናቶም ክህበና፣ ምእንቲ ርእሰ ሊቃነ ጳጳሳትና ኣባ ኣንጦንዮስን ምእንቲ ብፁዕ ሊቀ ጳጳስና ኣባ መቃርዮስን ንለምን ኣሎና። እግዚኣብሔር ናይ ክህነት ስልጣን ካባቶም ቅራኸት ትጋትን ፍርሃቱን ክሳብ መፈጸምታ ክህቦም፣ ጻማኦም ድማ ክቀብል ምእንቲ ቀሳውስቲ ንለምን ኣሎና። እግዚኣብሔር ፍጹም ቅልጥፍና ክህቦምን ብጽሕና ክቀርቡን ጻማኦምን ፍርቆምን ክዝክርን ምእንቲ ዲያቆናት ንለምን ኣሎና። እግዚኣብሔር ድልየት እምነቶም ክፍጽሙ ትጋት ክህቦም ምእንቲ ተረዳእቲ ዲያቆናትን ኣንበብቲ መጻሕፍትን መዘምራንን ንለምን ኣሎና። እግዚኣብሔር ለማንዕን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልብን ክየድርን ጻማኣም ንቀብም ምእንቲ ንብረታትን ረዳኢ ዘይብለን ንልምን ኣሎና። እግዚኣብሔር ኣክሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻማኦም ድማ ክቀብም ምእንቲ ደናግል ንልምን ኣሎና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ብንጽሕና ኣይኮኖም ክሉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና። እግዚኣብሔር ሰናይ ዕድልን ሓጢኣቶም ንምስራን ካልኣይ ሙና ዝረክብሉ ጥምቀት ክህቦምን ብማህተም ቅድስት ሥላሴ ክኣትዎምን ምእንቲ ንኡሰ ክርስቲያን ንልምን ኣሎና። እግዚኣብሔር ኣብ መዋዕሉ ብዙ ሰላም ክህቦም ምእንቲ መፍቀር ኣምላክ መራ ሃገርና ኤርትራ ንልምን ኣሎና። እግዚኣብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንልምን ኣሎና። እግዚኣብሔር ንነፍሲ ወከፍ ዝጥዕሞ እንድኾኖ ድሌቱን ኣቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። እግዚኣብሔር መገዲ የማን ክመርሖምን ናብ ባደርዮ ካብ ሰላም ክመሶምን ምእንቲ ብባህርን ብነብስን ዝነገዱ ሰባት ንልምን ኣሎና። እግዚኣብሔር ምእንቲ ናይ ንዓይለቱ ሲሳዮም ክህቦም ምእንቲ ጥሙዓትን ጽሙዓትን ንልምን ኣሎና። እግዚኣብሔር ፈጺሙ ክራገቦም ምእንቲ ውዙናትን ጎያትን ንልምን ኣሎና። እግዚኣብሔር ካብ ማእሰርቶም ክፈቶም ምእንቲ እሱራት ንልምን ኣሎና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። እግዚኣብሔር ትዕግስትን ቅኑዕ ትምህርትን ክህቦ ፍጹም ዋጋ ጻማኦምን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። እግዚኣብሔር ንዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። እግዚኣብሔር በደሎም ከሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታት ኣሕዋን ኣሓትና ንልምን ኣሎና። እግዚኣብሔር ንኣፍላግ ክሳብ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንልምን ኣሎና። እግዚኣብሔር ንምድሪ ዘጽርዕን ዘጽርን ክህቦ ምእንቲ መፍረ ምድርን ነዛ መረከቱንምን ዘሎና ዓይነ ልቦናና ኣብሪሁ መንፈስ ሰላም ፍቅርን ክተምድና ንዝምናዮ ምእንቲ ክሰምዓና ናብ እግዚኣብሔር ኣምላክና ቀሪብና ንለምን። እምበር ብመንፈስ ቅዱስ ንተንስእ ለቢምና ብጽጋዑ ክናቢ ብስሙን ክመካ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቀብል ንእግዚኣብሔር ኣምላክና ቀሪብና ንለምኖ። ተንሥእ ለጸሎት። እግዚኦ ተሣሃለነ። ለኵልክሙ። ምስለ መንፈስከ። ስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ንስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ቅድስት ቤተ ክርስቲያን ማኅደር መለኮት። ሊለነ ድንግል ማርያም ወላዲተ አምላክ። ውእቱ ማዕጠንት ዘወርቅ እንተ ጾርኪ በመዝራዕት ቡሩክ ዘንሳ እመቅደስ ዘይሰሪ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ እምኔኪ ዘአዕረገ ለአቡሁ ርእሶ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። እግዚኣብሔር ኣምላኽና ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣርሕቕ። ኣሜን። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጎሲ፣ ተሓጎሲ ባህ በልኪ በላ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ወወልድ ወመንፈስ ቅዱስ። አብ ወወልድ ወመንፈስ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። መንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኣቦይ ቀሲስ ብቅድስት ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ፣ መዓጻታን ክህነትካ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ። ኦ ኣቦይ በታ ቅድስት ጸሎትካ ክትዝክረኒ እልምነካ ኣለኹ። እግዚኣብሔር መስዋዕትኻ የምዕዝ፣ መዓዛ ዕጣን ክህነትካ ኸኣ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ። ይፍቲ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ዝኾኑ ኣብ ቆሎሴስ ዘለዉ ኣመንቲ፣ ካብ እግዚኣብሔር ኣቦና ጸጋን ሰላምን ይውረድኩም። ብዛዕባ እታ ኣብ ኢየሱስ ክርስቶስ ዘላትኩም እምነት፣ መንፈስ ቅዱስ። ንኹሎም ኣመንቲ ዘለኩም ፍቕርን ምስ ሰማዕና፣ ኩሉ ሳዕ ምእንታኻትኩም እናጸለና ንኣምላኽ ኣቦና፣ ኣቦ ጐይታና ኢየሱስ ክርስቶስ ነመስግኖ ኣለና። እቲ ቃል ሓቂ ዝኾነ ወንጌል ቅድም ናባኻትኩም ምስ መጸ፣ ብዛዕባ እቲ ንሱ ዝህቦ ተስፋ ሰሚዕኹም ኔርኩም። ስለዚ እምነትኩምን ፍቕርኹምን ኣብቲ ኣብ ሰማይ ተዓቒሩልኩም ዘሎ ተስፋ ዝተመስረተ እዩ። ከምቲ ወንጌል ካብታ ጸጋ ኣምላኽ ዝሰማዕኹሙላ ሓቀኛ ምዃና ብኹሉ ወገና ዝተረዳእኹሙላን መዓልቲ ጀሚሩ ኣባኻትኩም ዝፈረየን ዝተዘርግሖን፣ ከምኡ ኸኣ ኣብ ኩሉ ዓለም ይፈርን ይዝርጋሕን ኣሎ። እቲ ፍቑር መተዓይይትና ኣብ ክንዳና እውን እሙን ኣገልጋሊ ክርስቶስ ዝኾነ ኤጳፍራስ እውን እዚ እዩ ዝመሃረኩም። ብዛዕባ እቲ ብመንፈስ ቅዱስ ዘለኩም ፍቕሪ እውን ንሱ እዩ ዝነገረና። ስለዚ እውን ንሕና ካብታ ዝሰማዕናላ መዓልቲ ጀሚርና ብኹሉ መንፈስን ጥበብን ርድኢትን ፍቓድ ኣምላኽ እንታይ ከም ዝኾነ እትግንዘብሉ ምሉእ ፍልጠት ምእንቲ ክህልወኩም እናለመንና ብዛዕባኹም ካብ ምጽላይ ኣቋሪጽና ኣይንፈልጥን። ብሰናይ ግብሪ ዘበለ ኩሉ ፍረ እናፈረኹም፣ ብፍልጠት ኣምላኽ እናዓበኹም፣ ብእኡ ንእኡ ዝበቅዕ ህይወት እናነበርኩም፣ ንጐይታ ብኹሉ ምእንቲ ከተሐጉስዎ ንጽሊ ኣሎና። ዓብዪ ትዕግስትን ጽንዓትን በቲ ክቡር ሓይሉ ረኺብኩም፣ ብኹሉ ሓይሊ ምእንቲ ክትብርትዑ። ኣቱም ኣሕዋተይ፣ በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሃ ጽዮን ቅድስቲ ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ጳውሎስ ሰናይ ይመልእክት ፈዋሲ ድውያን ዘነሣእከ ሊነ ሰአል ወጸሊ በእንቲአነ ያድኅን ነፍሳትነ በብዝኀ ሣህሉ ወምሕረቱ። በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ምስለ መንፈስከ። ያዕቆብ ምዕራፍ 1 ካብ ፍቕዲ 1 ክሳብ 12። ካብቲ ናይ ኣምላኽን ናይ ጐይታና ኢየሱስ ክርስቶስን ኣገልጋሊ ዝኾነ ያዕቆብ፣ ነቶም ኣብ ኩሉ ዓለም ተበቲኖም ዘለዉ ህዝቢ ኣምላኽ ሰላም ይኹን። ኣሕዋተየ፣ በበይኑ ዝኾነ ፈተና ክበጽሓኩም ከሎ፣ ንኹሉ ከም ሓጐስ ቁጸርዎ። ከመይ ብእምነትኩም ክትፍተኑ ከለኹም፣ ጽንዓት እዩ ዘፍርየልኩም። ግና ብሓንቲ ነገር እኳ ከይጎደለኩም፣ ፍጹማትን ምሉኣትን ምእንቲ ክትኮኑ፣ ብትዕግስቲ ክሳብ መወዳእታ ጽንዑ። ሓደ ካባኻትኩም ጥበብ ዝጎደሎ እንተሎ፣ ነቲ ንስኻ ከምዚ እኒኻ ከይበለ ንኹሉ ብልግሲ ዝህብ ኣምላኽ ይለምኖ፣ ንሱ እውን ክህቦ እዩ። እቲ ዝልምን ግና ከይተጠራጠረ ብእምነት ደኣ ይለምን። ከመይ እቲ ዝጠራጠር ከምቲ ንፋስ ንዮ ነጆ ዝደፍኦ ማዕበል ባሕሪ እዩ ዝመስል። እዚ ከምዚ ዝመሰለ ሰብ ካብ ጐይታ ገለ ዝቕበል ኣይምሰሎ። ንሱ ኣብ ኩሉ ዕዮኡ ጽንዓት ዘይብሉ ክልተ ዝልቡ ሰብኣይ እዩ። እቲ ትሕት ዝበለ ናብራ ዘለዎ ሓዉ ልዕል እንተበለ ይተሓጐስ። እቲ ሃብታም ከኣ ብናብራኡ ትሕት እንተበለ ብእኡ ይተሓጐስ። ከመይ ንሱ ከም ዕምባባ ሳዕሪ ክሓልፍ እዩ። ጸሓይ ምስ ወዓያ ትወጽእ እሞ ነቲ ሳዕሪ ተንቅጾ፣ እቲ ዕምባባኡ ኸኣ ይረግፍ፣ ደመት ትርኢቱ ድማ ይጠፍእ። ከምኡውን እቲ ሃብታም ዋኒን ንብረቱ ክገብር ከሎ ይጠፍእ። እቲ ብግዜ ፈተና ዝዕገስ ሰብኣይ ብፁዕ እዩ። ከመይ ተፈቲኑ ምስ ወጸ፣ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ። ላዌከ ማኅበርነ በእንተ ቅዱሳን ኅሩያን አርዳኢከ ናዝዘነ በሣህልከ በእንተ ቅዱስ ስምከ። ተንሥኡ ነጸኖ። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሃት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶም ረድኤቶም ምስ ኩልና ህዝበ ክርስቲያን ይኹን፣ ምስለ ነፍሳት ኣግብርቲሁ ወኣእማቲሁ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 28 ካብ ፍቕዲ 7 ክሳብ 16። ጵጵየስ ዝበሃል ገዛኢ እታ ደሴት ከኣ ኣብ ጥቓ እታ ስፍራ እቲኣ መሬት ነበሮ። ንሱ ብጽቡቕ ንሰለስተ መዓልቲ ኣኣንገደና። ኣቦ ጵስልዮስ ከኣ ረስንን ውጽኣትን ሓሚሙ ነበረ። ጳውሎስ ከኣ ናብኡ ኣትዩ ጸለየሉ፣ ኣእዳዉ ኣንቢሩ እውን ኣሕወዮ። እዚ ምስ ኮነ ድማ እቶም ካልኦት ሕሙማት ደቂ እታ ደሴት ናብኡ መጺኦም ተፈወሱ። ንሳቶም ከኣ ብብዙሕ መንገዲ ኣኽበሩና፣ ብመርከብ ክንብገስ ከለና እውን ዘድልየና ዘበለ ሂቦም ኣፋነውና። ድሕሪ ሰለስተ ወርሒ ከኣ በታ ኣብታ ደሴት ከሪማ ዝነበረት ናይ ዲዮስቆሮስ ዕላማ ዝነበራ መርከብ እስክንድርያ ጌርና ተበገስና። ኣብ ሲራኩዛ ምስ በጻሕና ኸኣ ኣብኣ ሰለስተ መዓልቲ ጸናሕና። ኣብኣ ኸኣ ሓሊፍና ናብ ሬግዮም ኣተና። ንጽብሒቱ ንፋስ ደቡብ ነፈሰ እሞ ብኻልኣይ መዓልቲ ናብ ፕስዮስ በጻሕና። ኣብኣ ድማ ኣሕዋት ረኸብና እሞ ሸውዓተ መዓልቲ ምስኣቶም ክንቅኒ ለመኑና። ከምዚ ኢልና ድማ ናብ ሮማ በጻሕና። እቶም ኣሕዋት ፍሬና ምስ ሰምዑ ኸኣ ክሳዕ እቲ ኣጵዮስ ዝበሃል ዕዳጋ፣ ክሳዕ ሰለስተ መሓድር እትበሃል ቦታን መጺኦም ተቐበሉና። ጳውሎስ ከኣ ምስ ረኣዮም ንኣምላኽ ኣመስገነ፣ ኣዝዩ እውን ተጸናንዐ። ኣብ ሮማ ምስ ኣቶና ኸኣ እቲ ሓለቓ ሚእቲ ነቶም እሱራት ንሓለቓ ሰራዊት ኣሕሊፉ ሃቦም። ንጳውሎስ ግና ምስ ሓደ ዝሕልዎ ዓቀይታይ ንበይኑ ክቕመጥ ተፈቕደሉ። ናይ እግዚኣብሔር ቃል መልአ ዓበየ ተላዕለ ድማ ቅድስት ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ በዝሑ። ክብርን ምስጋናን ንዕኡ ንዘለኣለም ይኹን። ቅዱስ፣ ቅዱስ፣ ቅዱስ አንተ አምላክ አባዜ ኩሉ ቅዱስ፣ ቅዱስ፣ ቅዱስ አንተ ወልድ ዋሕድ ዘአንተ ቃለ አብ ሕያው ቅዱስ፣ ቅዱስ፣ ቅዱስ አንተ መንፈስ ቅዱስ ዘተአምር ኩሎ። ኣምላኽና መስዋዕቲ ኣቦና ኣብርሃም ተቐበልካ፣ ኣብ ክንዲ ይስሐቅ ወዱ በጃ ክኸውን በጊዕ ኣዳሊኻ ዘውረድካሉ፣ ኦ ጐይታ፣ እዚ መስዋእትናን መዓዛ ዕጣንናን ተቐበል። ኣብ ክንድኡ ድማ ብሳህልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ገበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። ኦ ጐይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣሎና። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ንጐይታ ይቕረ በለልና። ኦ ጐይታ፣ ንብፁዕን ቅዱስን ርእሰ ሊቃነ ጳጳሳትና ኣባ እንጦንዮስን ብፁዕ ጳጳስና ኣባ መቃርዮስን እውን ዘክሮም። ኦ ጐይታ፣ ሃይማኖቶም ቅኑዕ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም። ጸልዩ በእንተ ርእሰ ሊቃነ ጳጳሳትና ኣባ እንጦንዮስ ወብፁዕ ሊቀ ጳጳስና ኣባ መቃርዮስ ወኩሎሙ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ሃይማኖት። ኣሜን። ኦ ጐይታ ይቕረ በለልና። ኦ ጐይታ፣ ንማሕበርና ዘክሮምን ባርኮምን፣ ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጐይታ፣ ንኣናን ንኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና። ክሳዕ መወዳእታ ዓለም እውን መዋእል ሃብ። ጸልዩ በእንተ ማኅበርነ ወግበርቱ ለኩልነ። ኣሜን። ኦ ጐይታ ይቕረ በለልና። ኦ ጐይታ ኣምላኸይ፣ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊተ ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም። ኣሜን። ምኽንያት ልምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ክሓድገልና፣ ጸሎትና ናብ ላዕሊ ናብ ፍቕሪ ወድኻ ኣዕርግልና። ኣሜን። ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ነፍሳትና ምሕረት ግበረልና፣ ሓጢኣትና ክሓድገልና ናብ ጐይታና ለምንልና። ኣሜን። ማርያም ቅድስቲ ንጽህትን ወላዲተ ኣምላኽ ደስ ይበልኪ። ደስ ይበልኪ። ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ዝኾንኪ ንጽህቲ ድንግል ደስ ይበልኪ። ደስ ይበልኪ። ዝኾንኪ ደስ ይበልኪ። ደስ ይበልኪ። ኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ጐይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክርና ንልምነኪ ኣሎና። ዝውእቱ ጊዜ ባርኮት ወዝውእቱ ጊዜ ዕጣን ኅሩይ ጊዜ ሰብሖቱ ለመድኃኒነ መፍቀሬ ሰብእ ክርስቶስ። ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዓዝ እምኵሉ ዕጣን ዘወለደቶ ምሳሕ። ዕፍረት ምዑዝ ኢየሱስ ክርስቶስ ንዑ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ተውህቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም። ተውህቦ ልቡና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥት። ተውህቦ መራሑት ለአቡነ ጴጥሮስ ወድንግልና ዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ። ዕፍረት ምዕዝት ይእቲ ማርያም እስመ ዘውስተ ከርሣ ዘይትሌዓል እምኵሉ ዕጣን መጽአ ወተሠገወ እምኔሃ። ማርያም ድንግል ንጽሕት ሠምረ አብ ወሠርገዋ ደብተራ። ማኅደራ ለማኅደረ ውህቦ ሕግ ለሙሴ ወክህነት ለአሮን ውህቦ ዕጣን ኅሩይ ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ ያዐርግ ዕጣነ። ሱራፌል ይሰግዱ ሎቱ ወኪሩቤል ይሰብሕዎ እንዘ ይብሉ ቅዱስ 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 እግዚአብሔር በአእላፍ ወክቡር በውስተ አንተ ውእቱ ዕጣነ መድኃኒነ እስመ መጻእከ ወአድኀንከነ። ተሣሃለነ። እግዚአብሔር ቅዱስ ኃያል ቅዱስ ሕያው። ወድንግል ማርያም ተወልደ ጎይታ ይቕረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው። ኣብ ዮርዳኖስ ዝተጠምቀ ዓዘይቲ መስቀል ተሰቅለ ጎይታ ይቕረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተተንሥአ ምስጋና ዝዓረገ ኣብ የማን ኣቦኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና መንፈስ ቅዱስ ይኹን፣ ከምኡ ኩሉ ሳዕ ንዘለዓለም ዓለም ኣሜን ኣሜን። ይኹን ይኹንና። ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። ጸጋ ዘእግዚአብሔር የሃሉ ምስሌክሙ። ምስለ መንፈስከ። ሰብሖ ለአምላክነ። ይደሉ። አጽንዖ ህሊና ልብክሙ። እግዚአብሔር አቡነ አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍቲ ጸልማት ዘውጻኻና፣ ዘይርቂ ብርሃን ከኣ ጸጋኻና። ነቶም ባኻ እናኣመን ካብ ማእሰርቲ ፈቲሕካ ብእምነት ቀለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ከኣ ዝምርምር፣ ከይለመናዮ ዘድልየልና ፈሊጡ ፍቓዱ ይህበና። ብዘይ ምጥርጣር ክንጽውዖ ከለና ሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ። ኦ ጎይታ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ ንሕና ወረትካ ነመስግነካ ኣሎና። ኪያከ ንሴብሕ እግዚኦ ጎይታ ኢየሱስ ክርስቶስ ልመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ዝተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ ንጸልማት ከኣ ኣሳቐዮ ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ምብድፍታዊ ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልያ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእከ እዚ ህላዌ እዚ ዘይምርመርን ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ ድማ መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። ኪያከ ንዌድስ እግዚኦ። ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ንእኽቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣማኸልና ክንኳ ድማ ዓረቅካና። ጎይታ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንብለካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዓወት ይሃልወና፣ ካብ ምጥላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንርኹስ ሕብረት ከኣ ኣንጽህ፣ ንዓሻ ልቦም ንጥፍኣት ምለስ። ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን። መላእክተ ሰማይ በኪዳነ ቃሉ ስሉስ በኣካሉ በኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ለመናና፣ ዕጣንና፣ መስዋእትና ድማ ተቐበለልና። ተቐቢልካ ድማ ንስኻ እትኸብረሉ፣ ንሕና ድማ መወዳእታና ጸቢቑ ገጽካ እንሪኦሉ ግበረልና። ካብ ኣዴና ቅድስቲ ድንግል ማርያም፣ ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ህፃናት የዕብየልና፣ ወለዲ ዓቅበልና፣ ብሩኻትን ቅዱሳትን ግበረልና። ነፍሳተ ኣግብርቲከ ወኣእማቲከ ዘርኢ ማርያም፣ ሃይለ ሚካኤል፣ ይስሐቅ፣ ኢዮብ፣ ሃረገወይኒ፣ ርግበ ሰሎሞን፣ ኣፎምያ፣ ተክለ ጽዮን፣ ብርሃነ መስቀል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺውን ድንግል ኢኺ። ኣደ እግዚኣብሔር ጌታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍጽሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትወተ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መንፈስ ቅዱስ ማእከልነ። ቅዱስ ቅዱስ ተዛነን። ኣጋዕዝተ መልኣክ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ጸልይልናን ለምንልናን። ሓጢኣትና ክሓድገልና። ኢየሱስ ክርስቶስ ሓጢኣት ንኣብን ወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንሥእ ለጸሎት። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ቅዱሳት ነቢያትን ጻድቃንን ደለዩ ግና ከይረኣዩን ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ከይሰምዑ ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት ዝበልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ጎይታ ቅዱስ። ካባኻ ንደልዮ ክንረክብ ኣብ እንጽልየሉ እንብለሉን ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና ብሞት ንዝቐደሙና ኣዕርፎም፣ ንዝሓንበቑ ጥፋእ ጉዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ወይከውን ከመ ዕፅ እንተ ትክልት ኀበ ሙሓዘ ማይ እንተ ትሁብ ፍሬሃ በበጊዜሃ ወቈጽላኒ ኢይትነገፍ። ወይከውን ከመ ዕፅ እንተ ትክልት ኀበ ሙሓዘ ማይ እንተ ትሁብ ፍሬሃ በበጊዜሃ ወቈጽላኒ ኢይትነገፍ። ወይከውን ከመ ዕፅ ገጽ እንተ ትክልቲ ኀበ ሙሓዘ ማይ እንተ ትሁብ ፍሬሃ በበጊዜሃ ወቈጽላኒ ኢይትነገፍ። ወይከውን ከመ ምእቲ እንተ ትክልቲ ኀበ ሙሓዘ ማይ እንተ ትሁብ ፍሬሃ በበጊዜሃ ወቈጽላኒ ኢይትነገፍ። ወይከውን ከመ ዕፅ እንተ ትክልት ኀበ እንተ ትሁብ ፍሬሃ በበጊዜሃ ወቈጽላኒ ኢይትነገፍ። ልዑል እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስቲ ቤተ ክርስቲያን ምእታውና ኩሉ ሳዕ በብግዚኡን በብሰዓቱን ብምፍራሕን ብምቅጥቃጥን ምስ ዘገልግልዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካን ዝለኣካዮም ንስኻ ኢኻ። ሕጂ ኸኣ ጎይታና ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን እተደለና ክንከውን። ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ንኣብ ኣመስግንዎ። ወልድ ዋህድ ጎይታና መድሓኒናን ኢየሱስ ክርስቶስ ንወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ንመንፈስ ቅዱስ ኣመስግንዎ። ሃሌሉያ። ቆሙ ወአጽምዑ ወንጌለ ቅዱስ ዜና። ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ። በአማን ቅዱስ። ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላኪየ ኩሎ ጊዜ። ተፈሥሑ በእግዚአብሔር ዘረድአነ ወይቤልዎ ለአምላክ ያዕቆብ ንስሕዎ መዝሙረ ወሀቡ ከበሮ። መዝሙረ አዋዝ ዘምስለ መሰንቆ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ሰላም ዘሕደረ ሰላም የውዕለና፣ ጸሎትናን መስዋእትናን ይቀበለልና፣ እንጸድቀሉ ኣእምሮ ይዓድለና፣ ብሕጊ ወንጌሉ የቑመና፣ ሰሚዕና ንምግባር ድማ የብቅዓና። ጎይታ ንዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ገነት መንግስተ ሰማይ ኣዕርፈልና፣ ንዝሓዘኑ መጸናንዒ መንፈስካ ስደደልና፣ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማህጸንኪ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስቱን ጽድቁን እተበስር ዘወፈየኒ የወፍየካ ኣለኹ። መንግስተ ሰማያት ቀሪባ እያ እሞ ተነስሑ። ኣውሎጂዮስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 12 ካብ ቁጽሪ 22 ክሳብ 34። ንደቀ መዛሙርቱ ድማ በሎም፣ ካብ ምግቢ ህይወት ትዓቢ፣ ካብ ክዳን እውን ስጋ ይዓቢ እዩ እሞ፣ ስለዚ ንህይወትኩም ብትበልዕዎ ወይስ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ። ናብ ኳዃት እማ ኣስተብህሉ፣ ኣምላኽ ይቕልቦም እምበር ኣይዘርኡን ኣይዓጽዱን፣ ማዕከን ወይ ቆፎ የብሎምን። ካብ ኣዕዋፍሲ ንስኻትኩም ዶ ግዳ ክንደይ ኣዚኹም ዘይትበልጹ? ካባኻትኩም ከ ተጨኒቑ ኣብታ ቁመቱ ሓንቲ እመት ምውሳኽ ዝኽእል መን ኣሎ? እዚ ቀሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብኻልእ እትጭነቑ? ዕምባባታት ከመይ ኢሎም ከም ዝዓብዩ ኣስተብህሉ። ኣይጽዕሩን ኣይፈትሉን እዮም። ሰሎሞን እኳ በቲ ኹሉ ክብረቱ ከም ሓደ ካባታቶም ኣይተኸድነን እብለኩም ኣለኹ። ኣምላኽ ነዚ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ በረኻ ከምዚ ገይሩ ዝኸድኖ ካብ ኮነስ፣ ኣቱም ጉዱላት እምነት፣ ንዓኻትኩም ግዳ ከመይ ኣብዚሑ ዘይከድነኩም? ንስኻትኩም ከኣ እትበልዕዎን እትሰትይዎን ኣይትደልዩን ኣይትጨነቑን። ነዚ ኹሉስ ኣህዛብ ዓለም ይደልይዎ እዮም እሞ፣ እዚ ኹሉ ከም ዘድልየኩም ኣቦኹም ይፈልጥ እዩ። መንግስቲ ኣምላኽ ደኣ ድለዩ፣ እዚ ኹሉ ድማ ክውሰኸኩም እዩ። ኣታ ሒደት መጓሰ፣ እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራሕ። ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ፣ ጥሪትኩም ሽጡ፣ ምጽዋት እውን ሃቡ። ሰራቒ ኣብ ዘይቀርቦ፣ ነቐዝ ኣብ ዘየንቅዞ፣ ዘይበሊ ማህፉዳን ዘይጎድል መዝገብን ኣብ ሰማያት ዕቖሩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። መኑ ምስለከ እምነ መላእክት እግዚኦ አንተ ውእቱ ዘትገብር መንክረ አርአይኮሙ ለሕዝብከ ኃይለከ አድኃንኮሙ ለሕዝብከ ለመዝራዕትከ ወሖርከ ውስተ ሲኦል ወአዕረገ ፄዋ እምህየ ወዘጎከነ ምዕረ ዳግመ ገዛእነ እስመ መጻእከ ወአድኃንከነ በእንተ ዝንቱ ንሴብሐከ ወንጸርሕ ኀቤከ ለንብል ቡሩክ አንተ እግዚኦ ኢየሱስ ክርስቶስ እስመ መጻእከ ወአድኃንከነ። ዘክርስቲያን ተንሥኡ ለጸሎት። ተሣሃለነ። ለኩልክሙ ምስለ መንፈስከ። ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንልምን እንደሉን ኣሎና። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም፣ ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ ኣንጦንዮስ ንልምን ኣለና። ንሥመተ ክህነት ካብ እተኣመኖ ክሳዕ ዝፍጽም ንብዙሕ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት ኣባ እንጦንዮስ እግዚእነ። ርእሰ ሊቃነ ጳጳሳት ዘሀገር ኣባ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት ኣባ መቃርዮስ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ነጽኖም። እግዚኦ ተሣሃለነ። ለኵልክሙ። ምስለ መንፈስከ። ንንጽሕ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣለና። መፍቀር ሰብ ካብ ርህራሄኻ ንልምን እንደልና ኣለና። ጐይታ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ማኅበረነ ባርክ በሰላም። ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኵሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኵሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ኣለም። ንበል። ንብል ኩልና በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ ፈጣሬ ኵሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ። ኵሉ ብዝፈጠረ ብሓደ ኣምላኽ ንኣምን፣ ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ኣቐዲምና ከም ዝተናገርና፣ ንህላዌኡ ምኽንያት ስለ ዘይብሉ፣ ብዅሉ ዘበናት ህልዊ እምበር መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይውሰኾን እውን። ንዘለኣለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛእ ኵሉን ኣብ ልዕሊ ኵሉን ፍጥረት ስልጣን ዘለዎ እዩ። ኣቦኡን ጐይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ ዓለም ከይተፈጥረ ዝተወልደ ወልድ ምስኡ ማዕረ ዝኾነ ኵሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ሥጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ። ኣብ ኣፉ ሓሶት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ። ብሳልሳይ መዓልቲ ካብ ሙታን ተፈልዩ ተንስአ። ናብ ዝለኣኾ ኣቦኡ ናብ ሰማያት ዓረገ። ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልው ዝኾነ ጳራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ህይወት ነፍሲ ገና ብኹሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋና ምስጋን ዘይትመውትን ዘይትብስብስን ነፍሲ ከም ዘላትና ንፍለጥን። ንሕናስ ብኣና ርኹሳት እየ እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡ እውን ጻድቃንን ሓጥኣን ዝትንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለውን ንኣምን። ደጊምና ኸኣ ክርስቶስ ሰብ ምዃኑ ከቶ ህጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዑ ብተስፋ ዝጽበይዎ ካብ ይሁዳ ካብ ስርወ እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ ንዕኡ ውዳሴን ማህሌትን ይኹን ሎምን ኩሉ ሳዕን ንዘለዓለም ዓለም። ኢየሱስ ክርስቶስ ዘሰረጸ እምይሁዳ እምስርወ እሴይ ዘስልጣኑ ዲበ መትከፍቱ ሎቱ ስብሐት ወአኮቴት ዕበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ንሰራዊቱን ብተዳለወ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብ ዘለዎን ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም። ሓላፍነት የብለይን። ሓጢኣትኩም ኣብ ገዛእ ርእሲኹም ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። እመቦ ዘሰርቅ ዘንተ ቃል ቀሲስ ኣው ዘሰሐቀ ኣው ዘተናገረ ኣው ዘቆመ በእከይ ውስተ ቤተ ክርስቲያን ኢየአምር ወአንሳ ላዕሌሁ ይእንተ ቡራኬ መርገመ ወይእንተ ስርየተ ኃጢአት እሳተ ገሃነም ይረክብ እምኀበ እግዚአብሔር። ተንሥእ። ኣምላኸይ ገባር ስርዓትን ወሃብ ሰላምን ፍቕርን ቅቡእ ሕልናን ቅንን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ናብርኦም ዘስመሩኻ ቅዱሳን ኣገልገልትኻ ዝጽንበሩን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። ለኩልክሙ። ምስለ መንፈስከ። አብሔር። ዘለዓለም ዘለሃኮ ለሰብ እንበለ ሙስና። ዘለዓለም ዓብዪ እግዚኣብሔር ንሰብ ብዘይጥፍኣት ዝፈጠርካዮ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ ካብ ሰማያት ተረኽበ። ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን። ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሃት። ስብሃት። እግዚአብሔር በሰማያት። ለእግዚአብሔር በሰማያት። ሰላም በምድር ስምረቱ ለሰብ። ወሰላም በምድር ስምረቱ ለሰብ። ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ ምዝካር እከውን ኣንጽሃና። ንኹልና እውን ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅረ ተአምሆ በበይናቲክሙ በአምኃ ቅድሳት። ክርስቶስ አምላክነ ድልዋነ ከመ ንትአማን በበይናቲነ በአምኃ ቅድሳት። ይቕረ በሉልና። ይቕረ በሉልና። ሰላምታ ንላቦ። ይቕረ በሉለይ፣ ይቕረ በሉለይ። ሰላም እዩ፣ ሰላም። ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋና ክብርን ስልጣንን ብኡን ሎምን ኩሉ ሳዕን ንዘለኣለም ኣለም። ኣሜን። ናይ ብህንሳ ኤጲስቆጶስ ኣባ ሕርያቆስ መንፈስ ቅዱስ ዝደረሶ ናይ እግዝእትነ ማርያም፣ ናይ እግዝእትነ ቅድስት ድንግል ማርያም ወላዲተ ኣምላኽ ናይ ቁርባን ምስጋና ጸሎታን ምሕረት ፍቁር ወዳን ምስ ርእሰ ሊቃነ ጳጳሳትና ኣባ እንጦንዮስን ምስ ጳጳስና ኣባ መቃርዮስን ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብረድኤትን ብሰላምን ንዘለኣለም ኣለም ይሓልወልና። ምስለ ነፍሳተ ኣግብርቲከ ወኣእማቲከ ዘርኢ ማርያም፣ ሃይለ ሚካኤል፣ ይስሐቅ፣ ኢዮብ፣ ሃረገወይኒ፣ ርግበ ሰሎሞን፣ ኣፎምያ፣ ተክለ ጽዮን፣ ብርሃነ መስቀል፣ ምስለ ኩሎም ሰማዕታተ ኤርትራ ለዓለመ ዓለም። እግዚኣብሔር ምስለ ኩልክሙ። ምስለ መንፈስከ። ለአምላክነ። ርቱዕ ይደሉ። ኣልባብክሙ። እግዚአብሔር ኣምላክነ። ጎስዓ ልብየ ቃለ ሠናየ ጎስዓ ልብየ ቃለ ሠናየ ጎስዓ ልብየ ቃለ ሠናየ። ልበይ ሠናይ ቃል ገንፈለ፣ ልበይ ሠናይ ቃል ገንፈለ፣ ልበይ ሠናይ ቃል ገንፈለ። ኣነ ናይ ማርያም ቅዳሴኣ ነግር ብምብዛሕ ዘይኮነ ብምውሓድ፣ ኣነ ናይ ድንግል ውዳሴኣ ነግር ብምንዋሕ ቃል ዝንጋዕ ዘለዎ ኣይኮነ። እንታይ ደኣ ቃል ብምሕጻር ኣነ ናይ ድንግል ዕብየታ ነግር። ሎሚ በዛ ዕለት እዚኣ ኣብ ቅድሚ እዚ ግሩም ምስጢር፣ ኣብ ቅድሚ እዚ ናይ ቁርባን መኣድን ብትሕትናን ብፍቕርን ንቐውም። ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ። ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነን። እንታይ ደኣ ሓዊ እዩ። ነቶም ፍቓዱ ዝገብሩ ቅኑዓት ልቢ ዘድሕን ሓዊ እዩ። ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ። ብባህሪኦም እሳታውያን ዝኾኑ ኪሩቤልን ሱራፌልን ክትንክይዎ ዘይኽእሉ ብሓቂ ሓዊ እዩ። ኦ ማርያም፣ ኣማናዊ ብልዒ ሓቅን ኣማናዊ መስተ ህይወትን ዝኾነ ስለ ዝወለድክልና፣ ምእንቲ እዚ ነፍቅረክን ነዕብየክን። ሰዓብቲ ሃዋርያት ዝኾንኩም፣ ብምንባር ኢድ ዝተሸምኩም ኣቦታትና፣ ናብ እግዚኣብሔር ከተማልዱልና ተቐቢልናኩም ኣለና። ብዘመንና ድማ ናብ እግዚኣብሔር ከማልዱልና ነዞም ናይ ዓባይ ሃገር ሊቃነ ጳጳሳት ኣባ ኣንጦንዮስን ኣብ ርእሲ ከተማና ዝተሸሙ ሊቀ ጳጳስና ኣባ መቃርዮስን ተቐቢልናዮም ኣለና። በእንተ ብፅዕት ወፍሥሕት ወስብሕት ወኩሉ ወቡርክት ወቅድስት ወንጽሕት እግዝእትነ ወላዲተ አምላክ ማርያም ድንግል። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስትያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረሓዉ ግበረልና። እምነት ቅድስት ሥላሴኻ እውን ክሳዕ መወዳእ ሰዓት ስንፋት ፈጽመልና። ጎይታና ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ነፍሳት ኣግብርቲከ ወኣእማቲከ ዘርኢ ማርያም፣ ሃይለ ሚካኤል፣ ይስሐቅ፣ ኢዮብ፣ ሃረገወይኒ፣ ርግበ ሰሎሞን፣ ኣፎምያ፣ ተክለ ጽዮን፣ ብርሃነ መስቀል፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን፣ ብቁርባን፣ ብወይኒ፣ ብሜሮን፣ ብመብራህቲ፣ ብመጋረጃ፣ ብመጻሕፍቲ ንባባት፣ ብኣቑሑ ቤተ መቅደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። እተጨነቐት ሰብነት ኩላ ኣሐጉስ። ብጽኑዕ ማእሰርቲ እተኣስሩ፣ ናብ ስደትን ኣብ ምርኮን ንዘለዉ፣ ብመሪር መግዛእቲ እተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙ ናብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳዕ ንዘለኣለም ሓልዎምን ኣዕብዮምን። መሃሮም እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ኣማላዲትን ነዚኣቶምን ንኹሎም መገዲ ቃል ሓቂ ንዝምህሩ ሊቃነ ጳጳሳትን ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነፍሲ ኩሎም ምእንቲ ከዕርፍ ናብ ወድኺ ኣማልዲ። ነገስታትን መኳንንትን መሳፍንትን ሰበ ስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓብይን ንንእሽቶ ረዳኢ ንዘይብለን ዘኽታማትን ንስደተኛን ንመሳኪንን ኣማልዲ። ኣቐዲሞም ካብ ማሕበር ቤተ ክርስቲያን ንዝዓረፉ ኩሎም ህዝበ ክርስቲያን ኣማልዲ። ብሕልፊ ኸኣ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊህኺ ኣማልዲ። ስም ዕዉታት ሰማእታት ኣብ ተሰምየሉ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ፣ ስምኪ ድማ ኣብ እግዚኣብሔር ስልጡን እዩ። ለትንብሮ ተንሥእ ኦ ጸጋ ዝተመላእኺ ኦ ፍስሃ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከነዕብያን ብፍርሃት እግዚኣብሔር ንተንስእ። ንስኺ ካብቶም ብዙሓት ኣዒንቲ ዘለዎም ኪሩቤልን ሽዱሽተ ክንፊ ዘለዎም ሱራፌልን ዝዓቢ ዕዙዝ ግርማ ኣሎኪ። ውስተ ጽባሕ ነጽሩ። እግዚኣብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ብሓቂ ጠመተ፣ ኣተንፈሰ፣ ኣጨነወ፣ ከማኺ ዝበለ ኣይረኸበን። መኣዛኺ ፈተወ፣ ግርማ መልክዕኺ ኣፍቀረ፣ ዝፈትዎ ወዱ ናባኺ ለኣኸ። ንነጽር። ንኣኺ ዝፈተወ እግዚኣብሔር ኣብ ቅዱስ እዩ፣ ኣብ ከርስኺ ዝሓደረ ወልድ ዋህድ እውን ቅዱስ እዩ። ዘንጽሃኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳቲከ። ምስጋና ዝመልኣኪ ድንግል፣ ብንመንን ብናይ መንን ምሳሌን ክንምስለኪ ኢና? ኣማኑኤል ዘይምርመር ኣላባብሳ ስጋ ካባኺ ዝለበሰ ማእለማ ንስኺ ኢኺ። ቅጥኑ ካብ ጥንቲ ስጋ ኣዳም እዩ፣ ፋእሙ ኸኣ ስጋኺ እዩ፣ መርወሪኡ መደርበይኡ ኸኣ ባዕሉ ቃል ኢየሱስ ክርስቶስ እዩ። መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ። ዓላሚኡ እውን መንፈስ ቅዱስ እዩ። እዚ ነገር እዚ ክንደይ እጹብ ድንቂ እዩ። ኦ መሰጋገሪት ቀዳሞት ኣቦታት፣ ካብ ሞት ናብ ህይወት ብኣኺ ተሳገሩ፣ ካብ ምድሪ ናብ ሰማይ መዳይቦ ዝኾንኪ መሳልል መጀመርታ ኩሉ ፍጥረት ንዓኺ፣ ኩሉ ፍጥረት ብኣኺ ተሓደሰ። ኣዳም ኣብ ገነት ክስደድ ከሎ ተስፋኡ ዝኾንኪ ንስኺ ኢኺ። ነቲ ብዓመጻ ዝተቐትለ ኣቤል ለውሃቱ፣ ንሴት ሕያውነቱ ንስኺ ኢኺ። ንሄኖክ ምግባሩ፣ ኖህ ካብ ክፉእ ኣይሂ ማይ ዝደሓነላ መርከብ ንስኺ ኢኺ። ንሴም ክፍሊ ምራቑ ንስኺ ኢኺ። ንኣብርሃም ተስፋ ስደቱ፣ ንይስሐቅ መኣዛኡ መሳልል ያዕቆብ ንስኺ ኢኺ። ንዮሴፍ መጻናንዒቱ ንስኺ ኢኺ። ናይ ሙሴ ጽላት፣ ናይ ሲና ዕጸ ጳጦስ ንስኺ ኢኺ። ኣብ ልብሲ ኣሮን ዝነበረት ጸናጽልን ከም ብሓድሽ ዝበቖለትን ዝዓምበበትን ዝፈረየትን በትሪ ንስኺ ኢኺ። ናይ ኢያሱ ሓወልቲ ምስክር፣ ናይ ጀዴዎን ጸምሪ ንስኺ ኢኺ። ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ። እሴይ ብኣ ዝተመክሐ ሱር ንስኺ ኢኺ። ሰረገላ ኣሚናዳብን መሰንቆ ዳዊትን ኣኽሊል ሰሎሞንን ንስኺ ኢኺ። ተሓጽረት ተኽልን ተዓጽወት ዒላ ማይን ንስኺ ኢኺ። ናይ ኤልያስ መሶብ ወርቂ ንስኺ ኢኺ። ቁራዕ ኤልሳእ ንስኺ ኢኺ። ኢሳይያስ ጽንሲ ምስ ድንግልና እተነበየልኪ ንስኺ ኢኺ። ዳንኤል ብዘይ ርኳቤ ከም እትወልዲ ዝተነበየልኪ ንስኺ ኢኺ። ፋራን እትበሃል ናይ እምባቆም እንባ ንስኺ ኢኺ። ናይ ህዝቅኤል ዕጽውቲ ምብራቓዊት ኣፍ ደገ ንስኺ ኢኺ። ናይ ቤተልሔም ምውጻእ ሕግን ናይ ሚክያስ ምድሪ ኤፍራታን ንስኺ ኢኺ። ናይ ሲሎኒደስ ዕንጸይቲ ህይወት ንስኺ ኢኺ። ንናሆም መሕወይት ቁስሉ ንስኺ ኢኺ። ንዘካርያስ ፍስሃ ንስኺ ኢኺ። ናይ ሚልክያስ ንጽህቲ ኣዳራሽ ንስኺ ኢኺ። ኦ ድንግል ትንቢት ነቢያትን ምሳሌን ሞገስ ሃዋርያትን ንስኺ ኢኺ። ንሰማእታት ኣዲኦም፣ ንመላእኽቲ ሓብቶም፣ ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዙትን መመክሒቶም ንስኺ ኢኺ። ኦ ድንግል መኣዝ ብፍትወት ሓጢኣት ተጸኒስኪ፣ እንታይ ደኣ ካብ ሃናን ኢያቄምን ብሕጋዊ ርካቤ ኢኺ እተወለድኪ። ኦ ድንግል ብቅድስናን ብንጽህናን ደኣ ኣብ ቤተ መቕደስ ነበርኪ እምበር፣ ከምተን ክሳደን ዘግዝፋ ኣዋልድ እብራውያን ብጻውቲ ዝዓበኺ ኣይኮንክን። ኦ ድንግል ካብ ሰማያ ሰማያት ዝበሰለ ህብስቲ ደኣ እምበር፣ ምድራዊ ህብስቲ ኣይተመገብክን። ኦ ድንግል ካብ ሰማያ ሰማያት ተቐድሐ ሰማያዊ ሃብቲ፣ ሰማያዊ መስተ ደኣ እምበር፣ ምድራዊ መስተ ኣይሰተኽን። ኦ ድንግል ብቅድስናን ብንጽህናን ደኣ ተሰርጎኺ ነበርኪ እምበር፣ ከምተን ቅድሜኽን ድሕሬኽን ዝኾና ኣንስቲ ርስሓት እትፈልጢ ኣይኮንክን። ኦ ድንግል ካህናትን ሊቃነ ካህናትን ወደሱኺ ከም ተባህለ፣ መላእኽቲ ሰማይ ደኣ በጽሑኺ እምበር፣ መታለልቲ ኣጓዝ ኣየዘናግዑኽን። ኦ ድንግል ከምኡ ስለ ዝኾነ ብንጽህና ክሕልወኪ ደኣ ንዮሴፍ ተሓጺኺ እምበር ንምቅርራብ ኣይነበረን። እግዚኣብሔር ኣብ ንጽህናኺ ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽልለኪ እዩ ድማ በለኪ። ኣካላዊ ቃል ከኣ ካብ ሕቑፊ ኣቦኡ ከይተፈልየ ናባኺ መጸ። ዘይውሰን ክነሱ ጸነስክዮ፣ ካብ ልዕልናኡ ከይጎደለ፣ ካብ ምድሪ እውን ከይተወሰኾ ኣብ ማህጸንኪ ሓደረ። መለኮት መለክዒ ወይ መመርመሪ ዘይብሉ እሳተ መለኮት ኣብ ከርስኺ ሓደረ። እምበኣርከስ ብምድራዊ ሓዊ ክንምስሎ ግቡእ ኣይኮነን። ከመይሲ ሓዊ መጠንን ኣካልን ኣለዎ። መለኮት ግና ክንድዚ ይኣክል ነዚ እውን ይመስል ክበሃል ኣይከኣልን እዩ። ንመለኮት ከም ጸሓይን ወርሕን ክቢ፣ ከም ሰብ ውሱን መጠን የብሉን። እንታይ ደኣ ሕልና ሰብን ኣእምሮ መላእኽትን ክበጽሖ ዘይክእል ኣብ ኣርያሙ ዝነብር እጹብ ድንቂ እዩ። ንመለኮት ኣብ ኩሉን ብኹሉ ምልኣት እምበር ጎንን ቁመትን ላዕልን ታሕትን የማንን ጸጋምን የብሉን። ንመለኮት ግዝኣቱ ኣብ ኩሉ ኣህጉር ምሉእ እዩ እምበር ምዝርጋሕን ምእካብን የብሉን። ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን። ከምቲ ንጴጥሮስ ዘርኣዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ከልዕል ናብ ምድሪ ምድናንን ምትሓት ርእስን የብሉን። ንመለኮት እንግድዓን ዝረኣየሉ ገጽን ብድሕሪት ዝውሰነሉ ዝባንን የብሉን። ብነበልባል ሓዊ እተሸፈነ እዩ፣ ነበልባል ሓዊ ድማ ባዕሉ እዩ። መለኮትሲ ንጹህን ጽሩይን ብሩህን እዩ። እቲ ዝለኣኸ ኣብ ብህልውንኡ ኣቦ ከም ዝኾነ ንኣምን፣ እቲ እተላእከ ወልዲ እውን ብህልውንኡ ወልዲ ምዃኑ ንኣምን፣ መሕወይ መንፈስ ቅዱስ እውን ብህልውንኡ መንፈስ ቅዱስ ምዃኑ ንኣምን። ሰለስተ ስም ሓደ እግዚኣብሔር ኢልና ንኣምን። ኣብርሃም ካብ ይስሐቅ ከም ዝዓቢ፣ ይስሐቅ እውን ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን። ኣቦ ካብ ወዱ ኣይዓብን፣ ወልዲ እውን ካብ መንፈስ ቅዱስ ኣይዓብን። መንፈስ ቅዱስ ድማ ካብ ወልዲ ኣይንእስን፣ ወልዲ ድማ ካብ ኣቦኡ ኣይንእስን እዩ። ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ፣ ይስሐቅ ከኣ ንያዕቆብ ዝእዝዞ ንመለኮት ከምዚ ኣይኮነን። ኣብ ኣቦ ብምዃኑ ንወዱ ኣይእዝዞን እዩ፣ ወልዲ ኸኣ ውሉድ ብምዃኑ ኣይኣብን እዩ። መንፈስ ቅዱስ እውን ማዕረ እዩ። መለኮትሲ ኣብን ወልድን መንፈስ ቅዱስን ሓደ ኣምላኽ፣ ሓንቲ መንግስቲ፣ ሓንቲ ስልጣን፣ ሓንቲ ግዝኣት እዩ። ኣብን ወልድን መንፈስ ቅዱስን ይሓስቡ፣ ኣብን ወልድን መንፈስ ቅዱስን ይዛረቡ፣ ኣብን ወልድን መንፈስ ቅዱስን ይሰምሩ፣ ኣብን ወልድን መንፈስ ቅዱስን ይመኽሩ፣ ኣብን ወልድን መንፈስ ቅዱስን ይነቡ፣ ኣብን ወልድን መንፈስ ቅዱስን ይፍጽሙ፣ ኣብን ወልድን መንፈስ ቅዱስን ይፈጥሩ፣ ኣብን ወልድን መንፈስ ቅዱስን የሰናድኡ፣ ኣብን ወልድን መንፈስ ቅዱስን የጠጥሑ፣ ኣብን ወልድን መንፈስ ቅዱስን ይልእኹ፣ ኣብን ወልድን መንፈስ ቅዱስን የሰልጥኑ፣ ኣብን ወልድን መንፈስ ቅዱስን ይምስክሩ፣ ኣብን ወልድን መንፈስ ቅዱስን ይስሕቡ፣ ኣብን ወልድን መንፈስ ቅዱስን የላምዱ፣ ኣብን ወልድን መንፈስ ቅዱስን ይምዕዱ፣ ኣብን ወልድን መንፈስ ቅዱስን የንጽሁ፣ ኣብን ወልድን መንፈስ ቅዱስን የጽርዩ፣ ኣብን ወልድን መንፈስ ቅዱስን ይቕድሱ፣ ኣብን ወልድን መንፈስ ቅዱስን የጽንዑ፣ ኣብን ወልድን መንፈስ ቅዱስን የጥብኡ፣ ኣብን ወልድን መንፈስ ቅዱስን ይምህሩ፣ ኣብን ወልድን መንፈስ ቅዱስን ይኽልሉ፣ ኣብን ወልድን መንፈስ ቅዱስን የልብሱ፣ ኣብን ወልድን መንፈስ ቅዱስን የመጉሱ፣ ኣብን ወልድን መንፈስ ቅዱስን ይነብሩ፣ ኣብን ወልድን መንፈስ ቅዱስን ይፈርዱ፣ ኣብን ወልድን መንፈስ ቅዱስን ይምርምሩ። ብባህሪ ፍሉይን ባዕድን ከይኸውን ሓድነት ካብ ሰለስትነት ከይፈለና ከምዚ ንኣምን ከምዚ እውን ንእመን። ብኣካል ተሓወሰ ከይኸውን ከኣ ሰለስትነትን ሓድነትን ንፍለ። ከም ኣብርሃምን ይስሐቅን ሰለስተ ማለትና ኣይኮንና፣ እንታይ ደኣ ሰለስተ ገጽ ክነሱ ሓደ እዩ። ከምቲ መጀመርታ ኩሉ ፍጥረት ኣዳም ሓደ እውን ኣይንብልን፣ እንታይ ደኣ ሓደ ህላዌ ክነሱ ሰለስተ እዩ። እንሆ እኩያት ኣይሁድን ግጉያት እስማኤላውያንን ዘየስተውዕሉ ዕዉራት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል እዩ ክብሉ ንሰምዖም ኣሎና። ንሕና ግና እንሆ ብዙሓት ኣማልኽትን ብዙሓት ኣጋንንትን ዘምልኹ ኣረማውያንን ንርእዮም ኣለና። ንሕና ግና ቅኑዕ መገዲ ንዝምህሩ ንስዕብ። ከምቲ ሃዋርያት ከምዚ እናበሉ ዝመሃሩና፣ ኣብ ጸሓይ እዩ፣ ወልዲ ጸሓይ እዩ፣ መንፈስ ቅዱስ እውን ጸሓይ እዩ። ልዕሊ ኩሉ ዝኾነ ሓደ ናይ ኣብ ሓቂ ጸሓይ እዩ። ኣብ እሳት እዩ፣ ወልዲ እሳት እዩ፣ መንፈስ ቅዱስ እውን እሳት እዩ። ኣብ ኣርያም ዝነብር ሓደ ናይ ህይወት እሳት እዩ። ኣብ ብርሃን ወጋሕታ እዩ፣ ወልዲ እውን ብርሃን ወጋሕታ እዩ፣ መንፈስ ቅዱስ እውን ብርሃን ወጋሕታ እዩ። ብባና ብርሃኑ ጸልማት ዘርሓቐ ሓደ ብርሃን ወጋሕታ እዩ። ኣብ ጉንዲ ወይኒ እዩ፣ ወልዲ እውን ጉንዲ ወይኒ እዩ፣ መንፈስ ቅዱስ እውን ጉንዲ ወይኒ እዩ። ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ። ኣብ ሓሊብ እዩ፣ ወልዲ እውን ሓሊብ እዩ፣ መንፈስ ቅዱስ እውን ሓሊብ እዩ። ሕዋስ ዘይብሉ ሓደ ሓሊብ እዩ። እስኪ ናብቲ ናይ ቅድም ነገር ንመለስ። ንቅድስቲ ድንግል ድማ በቲ ንኹሉ መስተንክር ዝኾነ ናይ ጽንሳ ነገር ከምዚ እናበልና ንሕተታ። ኦ ድንግል፣ መለኮታዊ ሓዊ ኣብ ከርስኺ ምስ ተሓደረ፣ ገጹ ሓዊ እዩ፣ ልብሱ ሓዊ እዩ፣ ክዳኑ ሓዊ እዩ፣ ከመይ ከ ዘየንደደኪ? ንስኺ ንእሽቶ ኣካል ኢኺ። እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ? ኣብ ምንታይ ከ ተዘርግሐ? ኣብ ጎንኺ ብሸነኽ የማን ድዩ ወይስ ብሸነኽ ጸጋም ጎንኺ እዩ? ንስኺ ንእሽቶ መርዓት ክነስኺ፣ እቲ ብነበልባል ሓዊ ዝኸቦ ዘንጸባርቕ ችሩባዊ መንበር ደኣ ኣብ ከርስኺ ኣበይ ተዳለወ? ኣበይ ከ ተተኽለ? ኣየ ምስ ግርድና ኣደ ምዃን፣ ጽበት ከርሲ ምስ ስፍሓት ብዘይ ሩካቤ ከም ንህቢ ካብ ቃል ዝተረኽበ ጽንሲ ምስ ድንግልና እተዋሃደ ሓሊብ እጹብ እዩ። ነዚ ክሓስብ ከለኹ ሕልናይ መዓሙቕ ባሕሪታት ወድኺ ክሕምብስ ይደሊ፣ ማዕበላት መሰወር ወድኺ ከኣ የጋፍዖ። ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወጽእ እሞ ናብ ህያው መሰወሪ መጋረጃ ቀሊዑ ክርኢ ይደሊ። ካብቲ ነበልባል ሓዊ እተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዒ ርብዖም እኳ ኣይበጽሕን። ነዚ ክሓስብ ከለኹ ኸኣ ሕልናይ ኣብ መንኮብ ንፋሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ክነፍር ይደሊ። ህልውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኹሉን ይዘውር፣ ግናኸ ዓቕሚ ስኢኑ ናብቲ ናይ ቀደም ህልውንኡ ይምለስ። እምበኣር ልሳን ነቢያትን ሃዋርያትን መጠን ዕብየቱ ንምውዳስ ዘይከኣል ስለ ዝኾነ ዕብየቱ ኣይንመራመር፣ መዓሙቓቱ እውን ኣይንጠናቐቕ። ዘይድፈር ግሩም እዩ፣ ብኣና ግና ትሑት እዩ። ዘይርከብ ልዑል እዩ፣ ብኣና ግና መልክዕ ባርያ ወሰደ። ዘይትንከፍ ሓዊ እዩ፣ ንሕና ግና ረኣናዮን ዳህሰስናዮን፣ ምስኡ ኸኣ በላዕናን ሰተናን። ሕጂ እውን ከምዚ እናበልና ነመስግን። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው፣ ካብ ቅድስቲ ማርያም እተወልደ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና እተሰቕለ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተፈልዩ እተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ እተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለኣለም ኣለም። ኣሜን፣ ኣሜን። ይኹን ይኹነልና። ኦ ስሉስ ቅዱስ እግዚኣብሔር ይቕረ በለልና። ኦ ድንግል፣ ዝብላዕ ዘፈልፈልክልና፣ ዝስተ እውን ዘፈልፈልክልና፣ ኦ ህብስቲ እዚ ካባኺ ዝተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ። ኦ ህብስቲ እዚ ካባኺ እተረኽበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምኒ ኣድማስ እዩ። ኦ ጽዋዕ እዚ ካባኺ እተረኽበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ። ኦ ጽዋዕ እዚ ካባኺ እተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ሓጢኣት ዝውስኽን እዩ። እምበኣር ሕጂ እውን ምስጋና ንኣኻ፣ ምስጋና ንመንግስትኻ፣ ምስጋና ምስ ንጹሕ ዕጣን ነዕርገልካ ኣሎና እናበልና ነመስግነካ ኣሎና። ተዘከረነ እግዚኦ። ውስተ መንግሥትከ ተዘክረነ እግዚኦ ሊቀነ፣ ተዘክረነ እግዚኦ በውስተ መንግሥትከ። በከመ ተዘከርኮ ለፈላታዊ ዘየማን እንዘ ኖገ ዲበ ዕፀ መስቀል ቅዱስ። ኢየሱስ ክርስቶስ ወዲ ህያው እግዚኣብሔር፣ ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ እዩ። ሰብ ኮነ፣ ብዘይ በይኑ ሓጢኣት ከኣ ኩሉ ሕጊ ሰብ ፈጸመ፣ ሕጊ ዕብራውያን ድማ ተማህረ። ብኢድ ዮሃንስ ተጠምቀ፣ ኣብ በረኻ ተፈተነ፣ ጠመየን ጸምአን ተኣምራት ገበረ። በታ ነፍሱ ንሞት ኣሕሊፉ ዝሃበላ ለይቲ፣ ደቀ መዛሙርቱ ብየማኑን ብጸጋሙን ምስኡ ከለዉ፣ እቲ ፍጥረቱ ክርዳድ ዝኾነ ዘትሓዞ ይሁዳ ኸኣ ምስኣቶም ከሎ፣ ብዛዕባ ሕማሙን ስቕለቱን ሞቱን ኣብ ሳልሰይቲ መዓልቲ ብስጋን ብነፍስን ዓጽምን ደምን ከምቲ ቀደም ዝነበሮ ኮይኑ ከም ዝትንስእ ንደቀ መዛሙርቱ ብብዙሕ ትእምርቲ ኣመልከተ። አንሥኡ እደዊክሙ ቀሳውስት። ኢየሱስ ክርስቶስ ቅዱሳትን ብፁዓትን ካብ ርስሓት ንጹሃትን ብዝኾና ኣእዳው ህብስቲ ኣልዓለ። ነአምን ከመ ዝንቱ ውእቱ አማን ነአምን። ናብ ሰማይ ናባኻ ናብ ኣቦኡ ቅንዕ ኢሉ ረኣየ። ንናይ ባህሪ ወላዲኡ እውን ማለደ፣ ንደቀ መዛሙርቲ ኸኣ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ። ብሩክ ክነሱ ባረኸ፣ ቅዱስ ክነሱ እውን ቆረሰ። ንደቀ መዛሙርቲ ሃቦም፣ እዚ ህብስቲ እዚ ምእንታኹም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎ። አሜን፣ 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 አሜን። ወነትአመን ንሴብሐከ ኦ እግዚእነ አምላክነ ከመ ዝንቱ ውእቱ በአማን ሥጋከ ነአምን። ኣብ ጽዋዕ እውን ከምኡ፣ እዚ ምእንታኻትኩም ኲናት ዘፍስሶ ደመይ እዩ እሞ፣ ውሰዱ ስተዩ በሎ። አሜን፣ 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 አሜን። ወነትአመን አምላክነ ዝንቱ ውእቱ በአማን ደምከ ነአምን። ክትገብርዎ ከለኹም ተስካር ሞተይ ክትገብሩ፣ ተስካር ትንሳኤ እውን ከተዘንትዉ ኢኹም። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአትከ ንሴብሐከ ወንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። እግዚኦ በከመ አሜሃ ዘንተ ኅብስተ ባርክ ወፈትት ወሀብ። አሜን። እግዚኦ በከመ አሜሃ ዘንተ ጽዋዐ እተብ ወቀድስ ወመድ። አሜን። ኦ ጐይታ፣ ከምቲ ናይ ሽዑ ግዜ ነዚ ጽዋዕ እዚ ባሪኽካን ቀዲስካን ዝሃብካ፣ ኦ ጐይታ፣ ነዚ ናተይ ኣገልግሎት ድማ ኣንጽህን ሕረን ስመርን። ነዚ ምሳይ ኣብዚ ምስጢር እዚ ዝራድኣኒ ዘሎ ካህን፣ ንዕኡን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና። ኣሜን። ነዚ ከም ስርዓት ኣገልጋሊ ዘገልግል ዲያቆን ናብቲ ዝዓበየ ንሕና ዝበጻሕናዮ ካልኣይ ማዕርግ ሢመተ ክህነት ኣብጽሓዮ። ኣሜን። ከም እስጢፋኖስ፣ ከምቲ ህልውና ሥላሴ ብልዕልና ርእዩ፣ ርደት መንፈስ ቅዱስ ዘድነቐን ዘመስገነን፣ ምሉእ ጸጋን ጽድቅን መጎስን ግበሮ። ነዞም ኣብ ቅድስቲ ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢር ኣብቅዕ፣ መሓር ደኣ እምበር ኣይትፍረድ። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። መሐረና፣ ኦ ጐይታ ክርስቶስ መሐረና፣ ኦ ጐይታ ክርስቶስ መሐረና። በኵሉ ልብነ ናስተብቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ በከመ አልቦ ህልወ ወይሄሉ ለትውልደ ትውልድ ለዓለመ ዓለም። ካብኡ ንዝቕበሉ ንኹሎም ናይ ዘለኣለም ህይወት ክኾኖም ሓደ ገርካ ሃቦም። ሀበነ ንኅበር በዘዚአከ መንፈስ ቅዱስ። ሀበነ ከንቱ ጵርስፎራ። በዝንቱ ጵርስፎራ። ከመ ብከ ንሕየው። ከመ ብከ ንሕየው። ለኩሉ ዓለም። ዘለኩሉ ዓለም። ለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ይትባረክ። ወይትባረክ። ስብሐቲሁ። ስመ ስብሐቲሁ። ለይኩን። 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 ብሩክ ለይኩን። ብሩክ ለይኩን። ፈኑ። ፈኑ። መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር ንኹሉ ዝፈጠረ፣ ንኹሉ ዝጀመረ፣ ንኹሉ ዝፈጸመ፣ ንኹሉ ዝሓዘ፣ ንኹሉ እውን ጨበጠ እዩ። ንዕኡ መላእኽትን ሊቃነ መላእኽትን ኣሕሉቕን ኣጋእዝትን ሓያላትን ይሰግድሉ። ንፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ። ንሳቶም ናቱ ግዙኣቱን ተኣዘዝቱን ርስቱን እዮም። ንሱ ብኹሉ ሃብታም ክነሱ ካብ ኩሉ ገዛእ ርእሱ ድከየ። ንሓያል ወልዲ ፍቕሪ ካብ መንበሩ ሰሓቦ፣ ክሳዕ ሞት ከኣ ኣብጽሖ። ኣየ ንዝስሕብዎ ብቐርኑ ዘይዋጋእ፣ ንዝሓርድዎ ኸኣ ክሳዱ ዘድንን ላሕሚ ከመይ ዝበለ እዩ። ኣየ ኣብ ቅድሚ መቕዝዝ ዘይዛረብ በጊዕ፣ ኣየ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ። ኣየ እዚ ህብስቲ እዚ ዮሴፍ ተሻየጣ፣ ኣብ ውሽጣ እውን ክቡር ዕንቁ ዝረኸበላ ካብ ሳጹን ዝወጸ እዩ። ኣየ እዚ ጽዋእ እዚ ሰብ ካብ ዘይኣተወ ኣዳራሽ ዝወጸ እዩ። ኣየ እዚ ህብስቲ እዚ ዝተፈልየ፣ ኣየ እዚ ካብዚ ህብስቲ እዚ ዝተፈልየ ትእምርቲ መስቀል ፍሉይን ባዕድን ኣይኮነን። መልክዑን ጣዕሙን ልምላሜኡን ሓደ እዩ። መለኮቱ ካብ ትስብእቱ ፍሉይን ባዕድን ከም ዘይኮነ፣ ከምኡ ድማ እዚ ትእምርተ መስቀል ካብዚ ህብስቲ እዚ ፍሉይን ባዕድን ኣይኮነን። ከምኡ ኸኣ ዕብየትካ ምስ ትሕትናና፣ ትሕትናና ምስ ዕብየትካ ሓደ ይኹን። ኣሃዚ ዓለም እግዚኣብሔር። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሎ እስመ ዚአከ ይእቲ መንግሥት ኃይል ወስብሐት ለዓለም በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ። ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። ርእሰክሙ ሰግዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ፣ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ እውን በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብቓል ባርያኻውን ብፍልጠትን ብዘይ ፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎም ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ። ኦ ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐብል፣ ናይ ዘላለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ናጻ ዝወጻናን ግበረና። ንኹሉ ዝዃን ፍትሓዮም፣ ሓጢኣተኛን ዝኾንኩ ንዓይን ኣገልጋሊኻን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ዘክሮ። ኦ ጐይታ፣ ንብፁዕ ጳጳስና ኣባ መቃርዮስ ዘክሮ። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን ኣመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነኩስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነፍሳት ኣግብርቲከ ወኣእማቲከ ዘርአ ማርያም፣ ሃይለ ሚካኤል፣ ይስሐቅ፣ ኢዮብ፣ ሃረገ ወይን፣ ርግበ ሰሎሞን፣ ኣፎምያ፣ ተክለ ወጽዮን፣ ብርሃነ መስቀል፣ ነብሲ ኩሎም ሰማዕታት ኤርትራ፣ ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን፣ ካብ ክሕደትን ካብ ሓሲኻ ምውሓልን ምውጋዝን ኣድሕነና። ብክሕደትን ምርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ንሳ እውን ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስ ምስጋናን ስልጣንን ብዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። እዝሊ ናብ ግእዝ፣ ቀለም ብዝተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ ብዓይኒ ምሕረትካ ጠምተኒ። ነጽር ቅድሳት ለቅዱሳን። አሐዱ አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። ምስለ ኩልከ ምስለ መንፈስከ። መሐረነ እግዚእ። መሐረነ ክርስቶስ። መሐረነ። መሐረነ ክርስቶስ። መሐረነ። መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ። እግዚኦ። እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ። መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ። እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ። እግዚኦ መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ። እግዚኦ መሃረነ። መሃረነ ክርስቶስ። ለውስተ ንስሓ ሀሎክሙ አትሕቱ ርእሰክሙ ተንሥኡ ለጸሎት። እግዚኦ ተሣሃለነ። ህዝብኻ ተመልከት፣ ከም ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከዓ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ዕረፍካ ንነፍሶም በጃ ኩኖም፣ ናብ ቅድስቲ ቤተ ክርስቲያንካ ጸንብሮም። ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ተንሥኡ። እግዚኦ ተሣሃለነ። ሰላም ለኩልክሙ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ኣማኑኤል ኣምላኽና ስጋኡን ደሙን እዩ። ኣሜን። ኣሜን፣ ኣሜን፣ ኣሜን። ክሳዕ ደሓረይቲ እስትንፋስ። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮን ስጋኡን ደሙን ከም ዝኾነ እእመን። ብዘይ ምትሕውዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጠናዊ ጲላጦስ ብሰናይ ምስክርነት ሰማእት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣሜን። ኣሜን። እኣምን፣ እኣምን። መለኮቱ ካብቲ ሰበይቱ ወከቶ ሓንቲ ሰዓት ከም ቅጽበት ዓይኒ ካብ ዘይተፈለየ መንካ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። እኣምን፣ እኣምን፣ እኣምን። እመን እውን እዚ ናይ ጎይታናን መድሓንናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም። ኣሜን። ኖብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባህሪ ሓጢኣት ዘስተስሪኹ ምእንቲ ደሙ ተቐበለለይ። ከም ፍቁር ወድኻ ምእንቲ ከስምረካ ኹናትን ሽንካርን ተቐቢሉ እዩ። ምስ ደሓንኩን ብመንትጉ ወጊእኒ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ፣ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈል፣ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነን። ኦ ጎይታ፣ ንስኻ ንጉሰይን ኣምላኸይን መድሓንየይን ኢኻ። ንዓይ ነባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ዝተጠጥዐ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቆጢዐካ እየ፣ ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካይ ስጋይን ነፍሰይን ትእዛዝካ ብምፍራስ ኣርሲሐ፣ ገለ ሰናይ ግብሪ የብለይን። እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ፣ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይቲ መዓልቲ ምትንሳእካ፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ፣ መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብእኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖን፣ ብጸሎት ኩሎም ቅዱሳን መላእኽትን፣ ብኹሎም ሰናያት ተጋደልትን ሰማእታትን ጻድቃንን ክሳዕ ዘለዓለመ ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ ኣበው ናይ ቅዱስ ቄርሎስ ምዕራፍ 75 ክፍሊ 33። ከምኡውን እዚ ቅዱስ ቄርሎስ ኣብቲ ሓሙሻይ ድርሳኑ ጳውሎስ ናብ ሰብ ቆሮንቶስ ኣብ ቀዳማይ መልእኽቱ ዝበሎ ከም ዝበለ፣ ኣማኑኤል ብስጋ ኣይሞተን ክበሃል ኣይግባእን እዩ። እንታይ ደኣ ሰብ ምዃኑ ምእንቲ ክግለጽ ተገንዘ፣ ብሓቂ ምሟቱ ምእንቲ ከረድእ ከኣ ናብ መቓብር ተወድየ፣ ከም ብሓድሽ ድማ ተንስአ። ከምቲ ሕጂ ዝበልክዎ ብስጋ ካብ ዝሞተሉ ግዜ ቃል ኣምላኽ ክንሱ ሰብ ስለ ዝኾነ ንልቦናና ኣሓጎሰ። ንሞት ምስ ሰዓሮ ድማ ብሓቂ ብርግጽ ብህላዌኡ ኣምላኽ ከም ዝኾነ ኣረድአ። ከምቲ ንስጋ ዝግባእ መከራ ዝተቐበለን ዝሞተን ንመለኮት ዝግባእ ድማ ንሞት ሰዓረ። ቃል ሰብ ስለ ብምዃኑ ካብ ትምህርቲ ብፁዕ ወቅዱስ ቄርሎስ ከም ዝበለ፣ ንሕያውነቱ ምስጢረ ተዋህዶ ዓሚቑን ዓብይን እዩ እሞ ካብኡ ኣዚና ከደንቕ ይግባእ። ብዝበለጸ ድማ ተፈታዊ እዩ፣ ካብ ኣምላኽ እውን ዝለዓለ እዩ፣ ካብ መላእኽቲ እውን ዝለዓለ እዩ። ወደ መዝሙር መድሓኒና ኣብ ሓደ ጽሑፍ ከም ዝበለ ብዛዕባ መድሓኒና ኢየሱስ ክርስቶስ፣ ካብ ቅዱሳን ነቢያት ዝተላእኹልና፣ ካብቶም ብመንፈስ ቅዱስ ዝሰበኹልና፣ ሎሚ ዝተገልጸልና እዚ እዩ። እቲ ካብ ሰማይ ዝተላእኸ ንመላእኽቲ ከመስግንዎ ዘብህጎም ንሱ እዩ። እምበኣርከስ ኩሎም እቶም ብሓቂ ዓቢ ምስጢር ዝረኣዩ ንመድሓኒና ኢየሱስ ክርስቶስ ኣብ ግዜ ልደቱ ብስጋ ፈለጥዎ፣ ምእንታና ብዙሕ እናመስገኑ ድማ ብዓቢ ቃል ከም ዝበሉ፣ ንእግዚኣብሔር ኣብ ሰማያት ምስጋና ይኹን፣ ንሰብ ድማ ኣብ ምድሪ ሰላምን ፍቕርን ይኹን። ኦ ጐይታናን መድሓኒና ዓለም ካብ ቅድስቲ ድንግል ተወሊዱ ክሪኦ ከሎ ደኣ ኸመይ ዘይንሕጐስ? ዳግማይ ከምቲ መድሓኒና የሱስ ክርስቶስ ዝበሎ፣ ኩሎም ቅዱሳን መላእኽቲ ሓደ ሓጥእ ክንሳሕ ክርእዩ ከለዉ የመስግኑ፣ ፍስሃ ይገብሩን እዮም። ነዚ ግብሪ እዚ ምኽንያቱ እንታይ እዩ? ወይ ንወልድ ዋህድ ስጋ ሰብ ምውሃዱ፣ ብስጋ ምውላዱ፣ ምሳና ምዝማዱ እንታይ ዓይነት ምሳሌ ይርከቦ? እወ፣ ዘለዎ ፍቕሪ ምንም ዝመዓራረዮ ነገር የልቦን። እቲ ዓብይን ነቢይን ኢሳያስ ድማ፣ "እንሆ እቲ ኣባና ሰልጢኑ ዝነበረ ሞት ጠፍአ" በለ። መሊሱ ድማ፣ "እግዚኣብሔር ንኹሉ ንብዓት ካብ ገጽ ሰብ ኣልጊስዎ እዩ" በለ። ብኸመይ ከ ኩሉ ንብዓት ካብ ገጽ ኩሉ ሰብ ኣልገሰ? ነታ ናይ ጥንቲ መርገም ከ ብኸመይ ኣጥፍኣ? ነቲ ሞት ዝረኸቦ እጹብን ዓብይን ሓይሊ ኸ ብኸመይ ኣጥፍኦ? ጳውሎስ እቲ ብልሂ እውን ከምዚ እናበለ መሃረ፣ ሰባት ስጋን ደምን ብምውሃዱ ከም ዝመሰልዎ፣ ንሱ ድማ ዳግም ስልጣን ሞት ኣብ ኢዱ ዝሓዘ እዩ እሞ፣ ንሰይጣን ንሞት ብሞቱ ኣጥፍኦ። ነቶም ብኹሉ ዘመን ህይወቶም ንዲያብሎስ እናተገዝኡ ብፍርሓት ሞት ተታሒዞም ዝነበሩ ድማ ከድሕኖም ስጋን ደምን ብምልባስ መሰሎም። ንሰባት ብስጋ ምምሳሉ እንታይ እዩ? ንሱ ናይ ብሓቂ ኣምላኽ እውን ቃል ካብ እግዝእትነ ቅድስቲ ድንግል ማርያም ስጋን ነፍስን ወሲዱ ኸማና ሰብ ብምዃኑ እዩ። ካብኣ ዝተወልደ ንሱ እውን ምስ ዘለኣለም ማዕረ እዩ። ብህላዊኡ ድማ ቀዳማዊ ልዕልና ብዘለዎ ጐይትነት ንበይኑ የብርህ እዩ። በረኸትን ረድኤትን ናይ ቅዱስ ቄርሎስን ኩሎም ቅዱሳን ኣቦታትናን ምስ ኩላህና ይኹን። ኣሜን። እግዚኦ ክነኔከ ኣባ ለሃገር ወጽድቀከኒ ለወልደ ሃገር። ሃገር ታይ ዘገርያ ዕቀብ ንግሳ ወሰራዊታ ሃገሪትነ ኤርትራ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ተማርያም። በእንተ ማርያም መሐረነ ክርስቶስ። ተማርያም መሐረነ። በእንተ ማርያም። ማርያም መሐረነ ክርስቶስ ሰአሊ ለነ። ማርያም ጸልዩ በእንቲአነ ወበእንተ ኵሎሙ ክርስቲያን ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ። ቅዱስ፣ ቅዱስ፣ ቅዱስ ስሉስ ዘይትነግህ ሀበኒ ከመ እሣዕር ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ በል ያስተን ከመ አስተርኢ በስብሐቲከ ወእየውብ ለከ ዘገብር ዚአከ ፈቃደ በተአምኖ እጼውዐከ አብ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ብኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ብኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ብኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ብኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ብኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ብኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ብኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ብኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ብኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ብኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ብኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ዘይትነገር ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእየዐውለከ ዘእገብር ዘዚአከ ፈቃደ በተአምኖ ፄዋከ አብ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ስቡሕ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየቡ ለከ ዘእገብር ዘዚአከ ፈቃደ በተአምኖ ፄዋከ ወፄውእ መንግሥተከ። ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ቅዱስ። ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየውለከ ዘገብር ዘዚአከ ፍቅር በተአምኖ ፄዋከ ወፄዊ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ቅዱስ ቅዱስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየውለከ ዘገብር ዘዚአከ ፈቃደ በተአምኖ ፄዋከ ሀበ ወፄዊ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ለከ ስብሐት ለዓለመ። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ትኩት ወስቡሕ። ወለከ ስብሐት ለዓለመ። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ትኩት ወስቡሕ። ወለከ ስብሐት ለዓለመ። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለም። ኃያል አንተ። ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ዘይትነገር ሀበኒ ከመ እንሣእ ሕይወት ዘሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየውለከ ዘእገብር ዘዚአከ ፈቃደ በተአምኖ ፄዋከ ወፄው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ወስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ዘይትነገር ሀበኒ ከመ ሣህለ ሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ተማሰሪ ለስብሐቲከ ወየውረከ ዘገብር ዘዚአከ ፈቃደ በተአምኖ ፄዋከ አብ ወፄውእ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ወስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂለቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጥወ ንስእል ወንትማኅፀን እንዘ ንሴብሖ ለእግዚአብሔር ኣምላክነ። ኦ ንጉሠይን ኣምላኸይን፣ ልዕል ኣብለካ ኣለኹ፣ ስምካ እውን እባርኽ ኣለኹ፣ ኵሉ ሳዕ ንዘለዓለም ዓለም። ኣቡነ ዘበሰማያት ይትአወን እግዚኦ ውስተ መንሱት። ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኵሉ መዓልቲ እባርኸካ፣ ንስምካ እውን ምስጋና ኣቕርብ ንዘለዓለም ዓለም። ኣቡነ ዘበሰማያት ይትአወን እግዚኦ ውስተ መንሱት። ወናይኩን እሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ስጋ ዝለበሰ ኩሉ ድማ። ኣቡነ ኣቡነ ዘበሰማያት ኢተባአነ እግዚኦ ውስተ መንሱት። ህዝበ ክርስቲያን፣ ከምዛ በዛ ዕለት እዚኣ እተጋባእኹም፣ ከምኡ ኣብ ቅድስቲ ደብረ ጽዮን፣ ኣብታ ኣብ ሰማይ ዘላ ሓራ ተውጽእ ኢየሩሳሌም የጋብእኹም። ከምዚ ነዚ ናይ ማርያም ቃል ቅዳሴ ዝሰማዕኹም፣ ከምኡ ኸኣ ናይ ህፃናት ቃል ምስጋናን ካብ ብዝጣዕሙ እተላዕለ ኣዕጽምቲ ዘጥልል ማህሌት መላእኽትን የስምዕኹም። ኣሜን። ነበልባል ሓዊ ዝኾኑ ድንኳናት ኣብ እተተኽልሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም። ኣሜን። ኣብኡ ስእሊ መልክዕ ገጹ ኣሎ፣ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ። ንሱ እውን ካብ ላዕሊ ዝተኣልመ እዩ እምበር፣ ኢድ ሰብ ዝሰርሖ ኣይኮነን። ማሕበር ቅዱሳን ነቢያትን፣ ማሕበር ሰበኸቲ ሃዋርያትን፣ ማሕበር ዕዉታት ሰማዕታትን፣ ማሕበር ኣብ ዘለዎ የእትኹም። ኣሜን። ማሕበር ብሩኻት ጻድቃንን፣ ማሕበር ስዩማን ካህናትን፣ ማሕበር ትጉሃን መላእኽትን ኣብ ዘለዎ የእትኹም። ኣሜን። ማሕበር ፍጹማን ደናግልን መነኮሳትን፣ ምስዚ ኩሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም። ኣሜን። ምስኣቶም ድማ ታቦት ዘዶር፣ ንሳ እውን እግዝእትነ ማርያም እያ። ንጽህና ስጋ በይኑ ዘይኮነስ፣ ትሕትና ምስ ንጽህና ነጥሪ። ከመይ ነቢያት መንፈሶም ብምንጻህ ንእግዚኣብሔር ሪኦሞ፣ ገጽ ብገጽ እውን ተራእዮም እዮም። እምበኣርከስ ሞት እተልብስን ሲኦል እተውርድን ስለ ዝኾነት፣ ብትዕቢትን ብጃህራን ኣይነጊጽ። ስለዚ ከም ሃዋርያት ፍቕርን ለውሃትን ነጥሪ። ከመይ ሃዋርያት ንሳቶም ንእግዚኣብሔር ስለ ዘፍቀርዎ እዩ ከምኡ ማእሰር ዓመጻ ክፈትሑን ክኣስሩን ስልጣን ዝሃቦም። ጎይታና ማርያምሲ ማንም ዘየሕድጋ ሰናይ ዕድል ሓርያ ኣላ እናበለ ከም ዝወደሳ፣ ከም ማርያም ትዕግስትን ኣርምሞን ንሓዝ። ሕጂ ኸኣ ለጸጋዌ ጸጋ እግዚኣብሔር ጸልዩ ድንግል ናብቲ ንኹሉ ዝዝክር ዘይርስዕ ኣዘክሪ። ኦ ድንግል ተኻባኺ ኣብ ቤተልሔም ዝተወልዶ ምውላድን ብኣጭርቕቲ ከም ተጠቕለለን ብእዋን ቁሪ እስትንፋስ ኣድግን ላሕምን ከም ዘወመቕዎ ኣዘክሪ። ኦ ድንግል ብዘመን ሄሮድስ ካብ ሃገር ናብ ሃገር ምስኡ እናጎየኺ ምሳኺ እተሰዶ ስደት ኣዘክሪ። ኦ ድንግል ካብ ገጽኪ ናብ ገጽ ፍቕሪ ወድኺ ዝወሓዘ መሪር ንብዓት ኣዘክሪ። ኦ ድንግል ጥምየትን ጽምእን መከራን ሓዘንን ኩሉ ምስኡ ዝበጽሓኪ ጸበባ ዘክሪ። ይቕረታ ደኣ ዘክሪ እምበር ጥፍኣት ኣይኮነን፣ ምሕረት ደኣ ዘክሪ እምበር መዓት ኣይኮነን። ንሓጥኣን ደኣ ዘክሪ እምበር ንጻድቃን ኣይኮነን፣ ንርስሓት ደኣ ዘክሪ እምበር ንንጹሃት ኣይኮነን። ሕጂ ድማ ወይእዜኒ ንሴብሖ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ። ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ከም ቃልካ ይኹነልና። ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ፣ ኣነ እውን ምስኡ ክነብር እየ ኢልካና ኢኻ እሞ፣ ምሳኻ መንበሪ መወዳእታ መጸበቒ ግበረልና። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብዘይ ብኡ ህይወትን ዘለዓለማውነትን የለን እሞ እግዚኣብሔር ኣምላኽና እስኻ ከም ዘፍቀድካልና ንሕና ድማ ፍቓደኛታት ኮይንና ክንርከብ ንስኻ ሓግዘና። ጎደለና መሊእኻ እቲ ንድሕሪት ዝመልሰና ዲያብሎስ ትሕቲ መዓሙቕ ኣቲኻ ንሕና ቀዲምና ብንስሓ ናብ መኣድኻ ክንቀርብ እስኻ ሓይሊ ሃበና። እዞም በዚ ለማዓት ጸጋ መንፈስ ቅዱስ ዝተቐበሉ ህፃናት ድማ ተባረኹ፣ ተቐደሱ ግበረልና። ንዓኻ ዘገልግሉ፣ ንዓኻ ዘስምሩ፣ ብእምነትካ ጸኒዖም ነብሩ፣ ወለዶም ዘኽብሩ ግበረልና። ነብሳተ ኣግብርቲ ኳይማቲከ ዘርኢ ማርያም፣ ሃይለ ሚካኤል፣ ኢስሐቅ፣ ኢዮብ፣ ሃረገ ወይኒ፣ ርግበ ሰሎሞን፣ ኣፎምያ፣ ተክለ ጽዮን፣ ብርሃነ መስቀል፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኩን ዕለት እንጌራ እንጌራ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ። ኦ እግዝእትየ ማርያም፣ ናይ ቅዱስ ገብርኤል ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸሎታ ሰራዊት ሰላም ለኪ፣ ንስኺ ብርኽቲ ኢኺ፣ ጸጋ እግዚኣብሔር ምሳኺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? ደሓን ዶ ሓዲርኩም? ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ኣሰጋጊሩ ኣብ ዙርያ መቕደሱ ንጸሎት፣ ንውዳሴ፣ ነምልኾ፣ ንንስሓ፣ ንቅዱስ ቁርባን ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብእንጌራ ጥራይ ኣይነብርን እዩ። ምእንቲ እዚ ቅድስቲ ቤተ ክርስቲያን ነዚ ዕለት ዝኸውን ሰሪዓቶ ኣቦና መራሕ ቅዳሴ ኣብ ቅዳሴ ዘንበቡልና ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 12 ቁጽሪ 22 ክሳብ 34። እዚ ምዕራፍን ቁጽርን ሽም ወንጌላውን ትነግረና ዘላ ቅድስቲ ቤተ ክርስቲያን ኣብ ገዛ ምስ ከድና ክንደግሞ ምእንቲ እንታይ እዩ ዝብል ነይሩ እቲ መልእኽቲ? መሊስና ኣብ ገዛ ምስ ከድና ክንደግሞ ምእንቲ ወንጌል ሉቃስ ምዕራፍ 12 ካብ 22 ክሳብ 34። ደቀ መዛሙርቱ ድማ በሎም፣ ካብ ምግቢ ህይወት ተዓቢ፣ ካብ ክዳን እውን ስጋ ይዓቢ እሞ፣ ስለዚ ንህይወትኩም ብትበልዕዎ ወይስ ንስጋኹም ብትኽደንዎ ኣይትጨነቑ ብለኩም ኣለኹ እዩ። ናብ ኳዃት እማ ዝተብህሉ ኣምላኽ ይቕልቦም እምበር ኣይዘርኡ፣ ኣይዓጽዱ፣ ማዕከን ወይ ቆፎ የብሎምን። ካብ ኣዕዋፍሲ ንስኻትኩም ደግዳ ኣዚኹም ኣይትበልጹን። ካባኻትኩም ከ ተጨኒቑ ኣብ ቁመቱ ሓንቲ እመት ምውሳኽ ዝኽእል መን ኣሎ? እዚ ቀሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብኻልእ ትጭነቑ? ዕምባባታት ከመይ ኢሎም ከም ዝዓብዩ ኣስተብህሉ። ኣይጽዕሩን ኣይፈትሉን እዮም። ሰሎሞን እኳ በቲ ኩሉ ክብረቱ ከም ሓደ ካባታቶም ኣይተኸድነን ይብለኩም ኣለኹ። ኣምላኽ ነዚ ሎሚ ዘሎ ጽባሕ ግና ናብኡ ተናሓዊ ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነስ፣ ኣቱም ጉዱላት እምነት፣ ንዓኻትኩም ግዳ ኸመይ ኣብዚሑ ዘይከድነኩም? ንስኻትኩም ከኣ እትበልዕዎን እትሰትይዎን ኣይትድለዩን ኣይትጨነቑን፣ ነዚ ኹሉስ ኣህዛብ ዓለም ይደልይዎ እዮም። ንዓኻትኩም ግና ኣቦኹም ዘድልየኩም ይፈልጥ እዩ። መንግስቲ ኣምላኽ ደኣ ድለዩ፣ እቲ ኹሉ ድማ ክውስኸልኩም እዩ። ኣታ ሒደት መጓሰ፣ እታ መንግስቲ ክህበኩም ፍቓድ ኣቦኹም እዩ እሞ፣ ኣይትፍራሕ። ኣብቲ መዝገብኩም ዘለዎ፣ ኣብኡ ድማ ልብኹም ይኸውን እዩ እሞ፣ ጥሪትኩም ሽጡ፣ ምጽዋት እውን ሃቡ። ሰራቒ ኣብ ዘይቀርቦ፣ ነቐዝ ኣብ ዘየጥፍኦ፣ ዘይበሊ ማሕፉዳን ዘይበሊ መዝገብን ኣብ ሰማያት ዕቆሩ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል፣ በለ ጐይታ ንደቀ መዛሙርቱ። ከም ፍቓድ እግዚኣብሔር ኣብዛ ግዜ እዚኣ ንሓጺር ደቓይቕ ነስተንትኖ ቁጽሪ 32፣ ኣታ ሒደት መጓሰ፣ እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራሕ እዩ። ኣታ ሒደት መጓሰ፣ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራሕ እዩ። ኣርእስትና እንታይ እዩ? ፍርሒ ዝብል እዩ ማለት እዩ። ኣታ ሒደት መጓሰ፣ ኣቦኹም መንግስቲ ክህበኩም ፈትዩ ኣሎ እሞ ኣይትፍራሕ እዩ። ኣብዚ ርእስቲ እዚ ኣብ ቅዱሳን ኣቦታትና ድኹማት ምዃንኩም ክትፈልጡ ውድቀት ሓያላት ዘክሩ እዩ። ኣብ ውድቀትኩም ተስፋ ከይትቖርጹ ኸኣ ትንሳኤ ንስሓ ናይ ሓጥኣን፣ ትንሳኤ ሓጥኣን ብንስሓ ዘክሩ። ብዙሓት ሰባት ኣይንፈርሕን ኢና ኢሎም ብፍርሓት ወዲቖም፣ ብዙሓት ሰባት እናፈርሑ ተንሲኦም። ስለዚ መጓሰ ክህበኩም፣ ኣታ ሒደት መጓሰ ኣቦኹም መንግስቲ ክህበኩም። እዚ ሓላፊ መንግስቲ ኣይኮነን፣ እዚ ናይ ምድሪ መንግስቲ ኣይኮነን፣ እዚ ኣበሳን ጭንቅን ዝበዝሖ ምድራዊ ሓላፍነትን ስልጣንን ኣይኮነን። ኣቦኹም መንግስቲ ክህበኩም ፈቒዱ ኣሎ እሞ ኣይትፍራሕ እዩ። ስለዚ ፍርሒ እንታይ እዩ ዝገብር? መዓስ ኢና ንፈርሕ? እንታይ ስለ ዝኾንና ኢና ንፈርሕ? ክንፈርሕ ከለና እንታይ ክንገብር እዩ ዝግብኣና? እቲ ቃል ናይ ሎሚ ኣርእስትና እዚ እዩ። ኣብ ቀዳማይ ነገስት ምዕራፍ 19 ካብ 1 ክሳብ 8 ከንብብ እየ። ኣክኣብ ድማ እቲ ኤልያስ ዝገበሮ ኩሉን ንኹሎም ነቢያት ከኣ ብሴፍ ከም ዝቐተለቶምን ንኤልዛቤል ነገራ። ሽዑ ኢዛቤል ልኡኽ ሰዲዳ ንኤልያስ፣ "ጽባሕ ከምዛ ግዜ እዚኣ ንነብስኻ ከም ነብሲ ሓደ ካባታቶም እንተዘይገይረያ፣ ኣማልኽተይ ከምዚ ይግበሩኒ፣ ከምዚ እውን ይወስኹኒ" በለቶ ኢሉ። ንሱ ድማ እዚ ዘረባ እዚ ምስ ሰምዐ፣ ነብሱ ምእንቲ ኸድሕን ተንሲኡ ኸደ። ናብ ብኤር ሻባዕ ናብ ይሁዳ መጸ፣ ነቲ ግሊኡ ኣብኡ ሓደጎ። ንሱ ግና ኣብ በረኻ መገዲ መዓልቲ ኸይድ ውዒሉ፣ ኣብ ትሕቲ ሓንቲ ተኽሊ ክሊዓው መጺኡ ኮፍ በለ እሞ፣ ሞት ተመንዩ ድማ፣ "ኦ እግዚኣብሔር፣ ኣነስ ካብ ኣቦታተይ ኣይበልጽን እየ እሞ፣ ሕጂ ኣኽለኒ፣ ንነብሰይ ውሰዳ" በለ። ኣብ ትሕቲ ሓንቲ ክሊዓው ከኣ በጥ ኢሉ ደቀሰ። እንሆ ድማ መልኣኽ ነቕኒቑ፣ "ተንስእ እሞ ብላዕ" በሎ። እንተ ጠመተ ኸኣ፣ እንሆ ኣብ ርሱን እምኒ ዝተሰንከተ ቅጫ ሳርማ ማይን ኣብ ትርኣሱ ነበረ። በሊዑን ሰትዩን ድማ መሊሱ በጥ በለ። እቲ መልኣኽ እግዚኣብሔር ከኣ መሊሱ ካልኣይ ግዜ ነቕኒቑ፣ "ነዊሕ መገዲ ኣለካ እሞ ተንሲእካ ብላዕ" በሎ። ንሱ ድማ ተንሲኡ በልዐ፣ ሰተየን ድማ። ብሓይሊ እቲ ብልዕቲ ኸኣ ክሳብ ሆሬብ፣ ክሳብ ከረን ኣምላኽ 40 መዓልትን 40 ለይትን ተጓዕዘ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል። ድኹማት ምዃንኩም ክትፈልጡ ውድቀት ሓያላት ዘክሩ እዩ። ኤልያስ ታራ ሰብ ኣይኮነን፣ ዓቢ ናይ ኣምላኽ ሰብ እዩ። ኣብ 450 ዝኾኑ መምለኽቲ ጣዖት እግዚኣብሔር ሞገስ ሂብዎ ንመስዋእቱ ብሓዊ ዝተቐበለሉ ሰብ እዩ። ብሓንቲ ደብዳቤ ናይ ኤልዛቤል ግን ክንድዚ ዝኣክል ጉዕዞ ተጓዒዙ። እግዚኣብሔር ይቕረ ይበለልና። ብሓንቲ ደብዳቤ ናይ ኤልዛቤል ማለት እዩ። ነቲ ወደ መዝሙሩ ኣብኡ ገዲፍዎ ኸይዱ። ስለዚ እንታይ ኢሉ? ሞት ተመኒ ኢሉ። ካብ ኤልዛቤል ዝኣረማዊት ቀቲላቶ ካብ ትበሃል፣ ንስኻ ባዕልኻ ውሰደኒ ኢሉ ሞት ተመኒ ኢሉ። እግዚኣብሔር ግን እንታይ ኣዳልዩሉ ነይሩ? እንታይ ኣዳልዩሉ ነይሩ? ከምዚ ክንሰምዖ ዝጸናሕና፣ ሕብስቲ ሰማይ ቀሪቡሉ ነይሩ። እሱ ሞት ይምነ፣ ኤልዛቤል ቀቲላቶ ካብ ዝበሃል፣ ነዚ ዓቢ ናይ ኣምላኽ ሰብ ነቢ፣ ሓንቲ ኣረማዊት ሰበይቲ ቀቲላቶ ካብ ትበሃል፣ ባዕልኻ ውሰደኒ ኢሉ ይጽሊ ነይሩ። እግዚኣብሔር ግን ሞት ስጋ ዘሰጋግር፣ ንሰማያት ዘብጽሕ ሕብስቲ ሰማይ ቀሪቡሉ ነይሩ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ደኺሙ ስለ ዝነበረ፣ ጠምዩ ስለ ዝነበረ፣ ኣብ መጀመርያ ኣየስተውዓለሉን። በሊዑ ደቂሱ፣ ካልኣይት መልኣኽ ኣምላኽ ግን እንታይ ኢልዎ? "መገድኻ ርሑቕ እዩ እሞ ተንሲእካ ብላዕ" ኢሉ። ሽዑ እዩ እቲ ሕብስቲ፣ ሕብስቲ ሰማይ ምዃኑ፣ እቲ ዝምግቦ ዘሎ መልኣኽ ኣምላኽ ምዃኑ፣ እቲ ምሞት ምምናዩ ኣምላኽ ግን እንታይ ዓይነት ጸጋ ሰሪዕሉ ከም ዘሎ ዘስተውዓለ። ነቲ መግቢ እቲ ምስ በልዐ ኸኣ 40 መዓልትን 40 ለይትን ክሳብ እምባ ሆሬብ፣ ክሳብ እምባ ኣምላኽ ብኡ ኣቢሉ እዩ ካልእ መግቢ ከይበልዐ ንሰማያት ዓሪጉ። ክብሪ ንዝኽሪ ስሙ ይኹን። ስለዚ ከምዚ ኣዳልዩልና ኣሎ። ጥራይ ንኤልያስ ዘይኮነ እግዚኣብሔር ከምዚ ኣዳልዩልና ኣሎ። ነዚ በረኸት ክንከውን ግን እንታይ ኢሉ ኣሎ ቀቅድሚኡ? "ቅድሚ ኩሉ መንግስቲ ኣምላኽን ጽድቁን ድለዩ፣ ካልእ እትደልይዎ ዘበለ ኩሉ ክውሰኸልኩም እዩ።" ቅድሚ ኩሉ መንግስቲ ኣምላኽ፣ ሰማያዊ ኣቦኹም መንግስቲ ክህበኩም ፈቒዱ ኣሎ ኢሉ። ግን ፍርሓት ንእምነት ይቐትሎ። ፍርሓት ንፈርሕ፣ እግዚኣብሔር ካብ ኣእምሮና ክንኣልዮ ከለና። እግዚኣብሔር ኣየልግስን እዩ፣ ቃሉ ህያው እዩ። ኩሉ መዓልቲ ክሳብ መወዳእታ ዓለም ምሳኹም ኣለኹ ኢሉ። መኣስ እዩ ፍርሓት ዝመጸና? ንእግዚኣብሔር ካብ ኣእምሮና ክንኣልዮ ከለና። ኣቦና ዳዊት ኣብ መዝሙር ዳዊት ምዕራፍ 16 ቁጽሪ 8 እንታይ ኢሉ ኣሎ? "ዘልፈ እርእዮ ለእግዚአብሔር በኩሉ ጊዜ እስመ በየማንየ ውእቱ ከመ ኢይትሀወክ።" ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ፣ ኣብ ቅድመይ ስለ ዝኾነ ኸኣ ኣይክናወጽን እዩ። ስለዚ ኣብ ፍርሓት ኣምላኽ ፍርሓት ሰብ እንድሕር ተኪእናሉ፣ መንነትና ይጠፍእ፣ እምነትና ይጠፍእ። ካብዚ ከም ዝሰውረና እግዚኣብሔር። ኣብ ምሳሌ 29 ቁጽሪ 25 እንታይ ይብል? ንሰብ ምፍራህ ኢሉ። ሓግዙኒ እስኪ። ንሰብ ምፍራህ ኣብ መፈንጠራ የእቱ ኢሉ። ንእግዚኣብሔር ዝፈርሕ ግን ብህድኣት ይነብር ኢሉ። ንሰብ ምፍራሕ ኣብ መፈንጠራ የእቱ። ስለዚ እግዚኣብሔር እንታይ ይብል ኣሎ? "ኣይትፍራሕ፣ ኣይትፍርሒ፣ ኣይትፍርሑ" ይብለና ኣሎ። ፍርሓት ኣምላኽ ሓይልና ክኸውን ምእንቲ። ምሳሌ 29:25፣ "ንሰብ ምፍራሕ ኣብ መፈንጠራ የእቱ" ኢሉ። ንእግዚኣብሔር ዝፈርሕ ግና ብደሓን ይነብር ኢሉ። ስለዚ ጎይታና የሱስ ክርስቶስ ክምህር ከሎ፣ ብዛዕባ ፍርሓት ክምህሮም ከሎ ነቦታትና ሃዋርያት፣ ኣብ ማቴዎስ 10:28 ክሳብቲ ናይ መወዳእታ፣ ነቲ ስጋን ነብስን ኣብ ሲኦል ኣብ ናይ ዘለኣለማዊ ህይወት ክቐትል ዝኽእል ደኣ ፍርሕዎ እምበር፣ ነቶም ስጋ ዝቐትሉ ኣይትፍርሕዎም። ካብኡ ሓሊፎም ዝገብርዎ የብሎምን። ስለዚ ኣብ ቅድሚ ሰባት ህያዋን ኮይንና፣ ኣብ ቅድሚ ኣምላኽ ብነብሲ ምዉታት ኮይንና ካብ ንርከብ፣ ብስጋ ሓሳረ መከራ ጸጊብና ኣብ ቅድሚ ኣምላኽ ሞገስ ክንረክብ ይሕሸና እዩ። ክብሪ ንዝኽሪ ስሙ ይኹን። ሃዋርያ ቅዱስ ጳውሎስ ኣብ ጢሞቴዎስ ኣብ ዝጸሓፎ ካልኣይ መልእኽቱ ምዕራፍ 1 ቁጽሪ 6ን 7ን እንታይ ይብል? ኣምላኽ ኢሉ፣ መንፈስ ሓይልን መንፈስ ጽንዓትን መንፈስ ፍቕርን እምበር መንፈስ ፍርሓት ኣይሃበናን እዩ። ኣምላኽ መንፈስ ፍቕሪ፣ መንፈስ ጽንዓት፣ መንፈስ ሓይሊ እምበር መንፈስ ፍርሓት ኣይሃበናን ኢሉ ነቲ መንእሰይ ንጢሞቴዎስ ክልእከሉ ከሎ በቲ ኣምላኽ ዝሃቦ ትብዓት ክዓዪ ከም ዘለዎ ይገልጾ። ሳዕቤን ፍርሓት እንታይ እዩ? ፍርሒ ታራ ነገር ጌርና ከይንወስዶ፣ ሕማቕ ዘበን ስለ ዝኾነ፣ ሽግር ስለ ዝኾነ፣ ከም ዝተገበርካ፣ ከም ዝተበልካ፣ ከምኡ ዝጣበብ ነገር ኣይኮነን። ፍርሒ እቲ ዝዓበየ ገበን እዩ። ኣብ ቅድሚ ኣምላኽ ፍርሒ እቲ ዝዓበየ ዘለኣለማዊ ህይወት ዘስእነና ዝኸበደ ሓጢኣት እዩ። ኣብ ራእይ ዮሃንስ 21 ቁጽሪ 28 እንታይ ይብል? እቶም ፈራሓትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቆልትን መምላኽቲ ጣዖትን ብዘለዉ ሓሰውቲ ግና ግዲኦም ኣብቲ ቀላይ ሓዊ እዩ። እቲ ቀላይ ሓዊ ኸዓ እቲ ካልኣይ ሞት እዩ። ስለዚ ቅድሚ ኩለን እተን ኣርእስቲ ሃጣዋት እንታይ ተሰሪዑ ኣሎ? ፍርሓት ተሰሪዑ ኣሎ እዩ። ስለዚ ኣነ ኣይፈርሕን እየ፣ ኣነ ዘፍርሓኒ የብለይን ኢልና ስለ ዝተመካሕና፣ እንተተመኪሕና ኣይኮነን ተባዓት ክንከውን። ምኽንያቱ ሃዋርያ ቅዱስ ጴጥሮስ ከምኡ ኢሉ ስለ ዝተመክሐ እዩ ወዲቑ። ስለዚ መእሰሪ ጥቕስና ሃዋርያ ቅዱስ ጳውሎስ ናብ ጢሞቴዎስ ኣብ ዝጸሓፎ መልእኽቱ፣ ይቕሬታ፣ ሃዋርያ ቅዱስ ጳውሎስ ናብ ፊልጵስዩስ ኣብ ዝጸሓፎ ምዕራፍ 1 እንታይ ኢሉ? በቲ ንሱ ዝህበኒ ሓይሊ ንኹሉ ይኽእሎ። ባዕላህና ኣይኮንናን ተባዓት ንኸውን። ነቲ ትብዓት ዝህብ ኣምላኽ እንተተማሕጺንናዮ፣ እንተተኣሚንናዮ፣ እንተስዒብናዮ ግን ኣምላኽ ክድግፈና እዩ። እግዚኣብሔር ስለ ቃላቱ እግዚኣብሔር ዝተመስገነ ይኹን። ኣብቲ ዓመፃን ክፍኣትን ስስዕትን ተንኮልን ዝመዝኦ ዘመንን ዓለምን ብትብዓት ክንዓዪ፣ ብትብዓት ክንጓዓዝ እግዚኣብሔር ይደግፈና። ሓንቲ ሓበሬታ ኣለሃና፣ ብዛዕባ ኣበ ንስሓ፣ ብዛዕባ ኣባሊገ፣ ብዙሕ ግዜ እንተ ብፍላጥ እንተ ብግርህነት፣ መልኣኽ ኣበ ንስሓ ክትገብር ኢኻ፣ ጻድቕ ኣበ ንስሓ ክትገብር ትኽእል ኢኻ፣ ዝበሃል ብሂላት ካበይ ከም ዝመጸ ኣይንፈልጥን። ከምኡ እውን፣ ኣብ ብዙሕ ቦታታት ተለሚዱ ዝጸንሐ ኣባሊገ ንመልኣኽ ክትህብ ትኽእል ኢኻ፣ ኣባሊገ ንጻድቕ ክትህብ ትኽእል ኢኻ፣ ኣባሊገ ንመድሃኒ ኣለም ክትህብ ትኽእል ኢኻ ዝብል ልምድታት ኣሎ። ኣቦታትና ዝሰርዕዎ ግን ኣባሊገ ክሕዝ ዝኽእል እምነት ኦርቶዶክስ ዝኾነ፣ ብዛዕባ እምነት ኣፍልጦ ዘለዋ፣ ኣፍልጦ ዘለዎ እዩ ኣበሊገ ክኸውን ዘለዎ እሞ፣ እቲ ምናልባት ሰሚዕናዮ ክንከውን፣ ለሚድናዮ ክንከውን ንኽእል ኢና። ኣባሊገ ናይ ወደይ ናይ ጓለይ መድሃኒ ኣለም እዩ ወይ ቅዱስ ሚካኤል እዩ ወይ ከምዚ ዝበሃል ጻድቕ እዩ ዝብል፣ እቲ ኣበሊገ ትምህርቲ ሃይማኖት ዝምህር፣ ነቲ ዝጥመቕ ሕፃን ሓላፍነት ወሲዱ ክንዲ ሰብ ምስ ኮነት ወይ ክንዲ ሰብ ምስ ኮነ ትምህርቲ ሃይማኖት ምሂሩ ናብ ቤተ ክርስቲያን ዘምጽእ እዩ እሞ፣ ወዲ ንወዲ፣ ጓል ንጓል ይሕዞ። እቲ ኣበሊገ ዝሕዝ ከኣ ኦርቶዶክሳዊ እምነት ዘለዎ ወይ እምነት ዘለዋ ምዃኑ ቅድስት ቤተ ክርስቲያን ተዘኻኽር። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። በስመ አብ ወወልድ ምስጋና ይኹኖ መድሓኔ ክርስቶስ፣ መድሓኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎ፣ ንርከብ ኣሎ። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ፣ ድሕነት ስጋ ነፍስ። ናኹሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ረዳና፣ ባዕልኻ ረዳና። መንፈስካ ብምላኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ዘይረአ ኩሉ ዝፈጠረ ዝኾነለይ ተሓጒሰ ተመስግን መስገን ኣምላኸይ፣ ተዓዊተ ተመስግን መስገን ኣምላኸይ። ከመይ ኢሉ ኾነለይ ብኣምላኽ ክናበ ብስጋ ብነፍሲ ነፍሰይ ዓወተይ ዘይፈቱ ዓወት እናሃበ ሰማይ ዘእቱ ተሓጒሰ ተመስገን ተመስገን ኣምላኸይ፣ ተዓዊተ ተመስገን ተመስገን ኣምላኸይ። ከመይ ኢሉ ኾነለይ ኣብ ዙርያ ዙፋን ምስ ኩሎም ኣሕዋተይ ብሓጎስ ምምስጋን። የሱሰይ ዘለዎ ነቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲ። ተሓጒሰ ተመስገን ተመስገን ኣምላኸይ፣ ተዓዊተ ተመስገን ተመስገን ኣምላኸይ። ስምዓኒ ናብ ጸሎት ልብ ስቓይ ተበል ብንብዓተይ። እግዚኦ ስምዓኒ ናብ ጸሎት ኣቕልብ ስቓይ ተበል ብንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይነይ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይነይ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ ብቑስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ንኽንሳዕ መንፈስ ቅዱስ ኣይትፈለየና። ንኽንሳዕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ሓይልኻ ሃበና ንኽንሳሕ፣ መንፈስ ቅዱስ ኣይትፈለየና። ንኽንሳሕ፣ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ማህሌተ ጽጌ፣ ማህሌተ ጽጌ። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ተፈጸመ ማህሌተ ጽጌ፣ ተፈጸመ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ ተፈጸመ። ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ ተፈጸመ። ተፈጸመ ማህሌተ ጽጌ፣ ተፈጸመ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ ተፈጸመ። ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ ተፈጸመ። ተፈጸመ ማህሌተ ጽጌ፣ ተፈጸመ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ ተፈጸመ። ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ ተፈጸመ። ተፈጸመ ማህሌተ ጽጌ፣ ተፈጸመ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ ተፈጸመ። ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ ተፈጸመ። ተፈጸመ ማህሌተ ጽጌ፣ ተፈጸመ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ ተፈጸመ። ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ፣ ማህሌተ ጽጌ ተፈጸመ። ነፍሰይ ናብ ኣምላኽ የማዕቁባ። ልዕል ናባኻ ምቕማጠይ ተንሲኤ፣ ቅድሜኻ ተደፊኤ፣ ኣምላኽ ኢኻ እሞ፣ ንጉስ ኢኻ እሞ ወንግሰካ። ነፍሰይ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ሕራይ ክብርን ምስጋናን እግዚኣብሔር ኣምላኽና ይኹን። ኣሕዋትናን ኣሓትናን ደቅናን መዘምራን ዝማሬ መላእኽቲ የስምዓልና። ተዘመረ መዝሙር ድማ እግዚኣብሔር ዝሕጎሰሉ ይግበረልና። ነቦና ኣቦይ መርጌታ ድማ ቃለ ህይወት የስምዓልና። ከምቲ ዝተምሃርናዮ ክንነብር፣ ከምቲ ዝተምሃርናዮ ክንመላለስ ድማ እግዚኣብሔር ይሓግዘና። እታ ኣርእስትና ኣይትፍርሑ እያ ትብል ነይራ እሞ፣ ንእግዚኣብሔር እናፈራሕና ንኻልእ ድማ ብትብዓት ክንሓልፎ እግዚኣብሔር ጸግኡ የብዝሓልና። ኣሜን። እዞም በዚ ሎም መዓልቲ ጸጋ መንፈስ ቅዱስ ተቐበሉ ህፃናት ተጠመቑ ኩሎም ድማ እግዚኣብሔር ብሩኻትን ቅዱሳትን ይግበረልና። ኣሜን። እግዚኣብሔር ዝኸብረሎም ወለዲ ድማ ትሕጎስሎም ህፃናት ይግበረልና። እቶም ነብሶም ይምሓር እናበልና ክንፈትሖም ዘርፈድና ኣቦታትናን ኣዴታትናን ኣሕዋትናን ኣሓትናን ድማ እግዚኣብሔር ጸሎትና ሰሚዑ ናይ ነፍሲ ዕረፍቲ ይሃበልና። ንሕዙናና ድማ እግዚኣብሔር የጸናንዓልና። ኣቦና ኣቦይ መርጌታ የቐንየልና እቲ ዝሃቡና ሓበሬታ። ምኽንያቱ ንሕና እውን ሓደ ሓደ ግዜ ንገብሮ ነርና ኢና፣ ግን ኩሉ ግዜ እንታይ ኢና? ተምሃሮ ኢና። ኣብቲ ዝፈለጥናሉ፣ ኣብቲ እዚኣ ከምዚኣ ክትከውን ነርዋ እተባህልናሉ ድማ ክንእርሞ ከነዕርዮ ስለ ዘለና ድማ ካብ ሕጂ ንንዮ መድሃኒ ኣለም፣ ማርያም፣ ሚካኤለ፣ ገብርኤለ ኣይኮን ኣባል ይገና ክኾኑልና ኢልና ከይንመጽእ ከምቲ እተምሃርናዮ ንወዲ ወዲ ተባዕታይ ንጓል ድማ ጓል ኣንስተይቲ ሒዝና ኣመንቲ ተዋሂዶ ሒዝና ክንመጽእ እግዚኣብሔር ይሓግዘና። መድሃኒ ኣለም ሞ ናይ ኩልና ኣቦ እዩ። ቅድስቲ ድንግል ናይ ኩልና ኣደ እያ። መላእኽቲ ድማ ናይ ኩልና ሓለውቲ እዮም። ብዘይብኦም እሞ እቲ ሰብ ጥራሕ ክሕልወና እውን ኣይክእልን እዩ። ብዘይ መድሃኒ ኣለም እሞ እታ ኣባሊገ ወይ እታ ኣባሊገ ንብሎ እውን ክሕልውና ኣይክእሉን እዮም። ግን ኣብ ትሕቲ መድሃኒ ኣለም ኩሉ ግን ኣቦ ኣደ ስለ ዘድሊ እቲ ስርዓት ቤተ ክርስቲያን ክንሕልዎ ድማ ሰሚዕና ኣለና። ኩልና ንተግብሮ፣ እቶም ንዘይሰምዑ ድማ ንንገር። ነቦና ዕድመን ጥዕናን ይሃበልና። ከምዚ እዚ ዘቢብ ዳርጋ ሰንበት ሰንበት እዩ ድመጽእ እሞ ኣብዚ ዓዲ ድማ በዚ ወርሒ እዚ በዚ ዓመተ ምህረት እዚ እንታይ ክኸውን ዝብል ኣለዎ? ኤክስፓየር ኣይብላዕ ኣይስተ እዩ ዝኸውን ክድርበ እዩ እሞ ስለ ዝብሉ ብዙሕ ድማ ስለ ዘሎ ኣብቲ ዘድሊ ክንነግረልኩም ኢና። እቶም ዘምጻኹም እግዚኣብሔር ይቀበለልኩም፣ ኣብ ዓንደ ወርቁ ይጽሓፈልኩም። ግን ብዙሕ ስለ ዘሎ መጺኡ ተተባላሸወ ጠቕሚ የብሉን እሞ ምስ ወዳእና ክንነግረኩም ኢና። እታ ነዚኣ ዝሓሰብናያ ቅርሺ ትኹን 2 ቅርሺ መባእ ከነውድቓ ንኽእል ኢና። እግዚኣብሔር ግድን ዘቢብ ዘይወሰድኩሉ ኣይብልን እዩ እሞ፣ ኣብቲ ተወደአ ክንነግረኩም ኢና። ግን ሕጂ ግን እኹል ስለ ዘሎ እቲ ዘሎ እውን ገሊኡ ክባላሾ ቀሪቡ ስለ ዘሎ ካብ መጺኡ ዝጓሓፍ ዝባላሾ፣ እንተዘይመጸ ይሓይሽ እሞ ብኻልእ መልክዕ ከነምጽእ ንኽእል ኢና። እቶም ሕጂ ዘምጻኹም ግን እግዚኣብሔር ይቀበለልኩም። ሕራይ፣ ሓውና ብርሃነ መልእኽቲ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ከማይ ደኣ ተዛረበ ከይትገብረካ እምበር። ከማይ ተዛረበ ከይትገብረካ። ሕራይ ቅድሚ ብርሂን፣ እታ መዝሙር ናይ መወዳእታ እንታይ እያ ትብል ነይራ? ተፈጸመ ማህሌተ ጽጌ። ጽጌ መዓስ እያ ትውዳእ ዘላ? ሎም መዓልቲ መወዳእታ እያ ማለት እዩ። ጽባሕ ድማ እንታይ እዩ? ቁስቋም እዩ እሞ ንግሆ ካብ ሰዓት 6 ክሳብ ሰዓት 9 ጸሎተ ነግሂ ምህልላ ኣለና እሞ እቶም ግዜ ዘለና እቶም ዝጠዓመና መጺና ጽባሕ ንግሆ ጸሎተ ነግሂ ክንሳተፍ ንኽእል ኢና። ናይ ጽባሕ ሰባት ይግበረና እግዚኣብሔር። ከመይ ሓዲርኩም? ከመይ ቀኒኹም? ኣብራኽና ኣጽኒዑ ናብዚ ቤተ ክርስቲያን እዚ ዘምጽኣና ኣምላኽ ተመስገነ ይኹን። ዝሓለፈ ሰሙን እዚ ናይ ማይክሮፎን ንጥቀመሉ ሸውዓተ እዞም ዲያቆናት የሕዋትና ዝሕዝወን ማይክሮፎን ኣለዋ። ሕጂ እተን ሓሙሽተ ጥዑማት እየን፣ እተን ክልተ ግን ይቋየቋ እየን። እተን ክልተ ግን እቲ ናይ ቅድም ማይክሮፎን ዝሓዘ ሰብ ኣብ ስፒከር ጽግዕ ክብል ከሎ የእዊ፣ ካብኡ የልግስ፣ ደሓን ይኹን። እዚአን ግን ገለ ኣለወን። ሕጂ ግን እንታይ ኢና ሓሲብና? ዱላ ቀሪብና ኣለና። ኣብቲ ቪድዮ ሩም፣ you know፣ ከመይ እየን ዝገብራ መስለኩም? እተን ክልተ ማይክሮፎን እንድሕር ናብ ኣቦይ ቀሺ ካብ ሓዲኦም ጽግዕ እንተኢለንሲ፣ እታ ሓንቲ ተእዊ። ስለዚ ጠጠው ንኸነብላ ዝግባእ እንተ ደኣ ኮይኑ ግን ኣብዚ ቪድዮ ሩም ሓገዝ ናይ ብሓቂ የድልየና እዩ። ሕጂ እቶም ኣብ ኮምፒውተር ትውዕሉ፣ ኮምፒውተር ዘይትፈርሑ፣ ኦድዮ ሲስተም ንኽትሕግዙና በጃኻትኩም፣ ከምዞም ናይ ሰኪሪቲ ሰባት ብተራ ንገብር ዘለና ኣብዚ ቪድዮ እውን ዳርጋ ፍርቂ ሰዓት 45 ደቂቕ ክንምህረኩም ኢና እሞ ባዕልኻትኩም ክትሕግዙና ናይ ብሓቂ የድሊ እዩ እምበር፣ እዚ ጫውጫውሲ ኣየድልየናን እዩ ማለት እዩ። ካልኣይ፣ ዝመጽእ ዘሎ ሰሙን፣ ቱስደይ ኖቨምበር 30፣ ናይ ፌስቡክ ጊቪንግ ቱስደይ ዝበሃል፣ ብዛዕባኡ ዝመጽእ ዘሎ ሰሙን ኣጸቢቕና ክነረድኣኩም ኢና። ግን ንኽትቀረቡ እሞ እቲ ናይ ወርሓዊ ይኹን፣ እቲ ዓሽር ይኹን፣ ወይ ድማ እቲ ሞባእ ይኹን ሲ፣ ሽዑ መዓልቲ እንተ ደኣ ሂብኩምና ሲ፣ እታ ቤተ ክርስቲያን ክትጥቀም ትኽእል። ምኽንያቱ ፌስቡክ ነቶም መጀመርታ መጺኦም ሰዓት 8፣ you know፣ እቲ ወሃብ ዝህቡ፣ 10 ካብ ሚእቲ ክስታይ ይህቡ እዮም ማለት፣ ገንዘብ ንረክብ ኢና ካብኣቶም። ግን እቲ ሓበሬታ ዝመጽእ ዘሎ ሰሙን ክንረኩም ኢና። ከምኡ እውን ናይ ቲቪ ተዋህዶ ሓድሽ ሓበሬታ ሂቦምና ኣለዉ። እሱ እውን እቲ ሓበሬታ ዝመጽእ ዘሎ ጸቢቕና ከነረድእ ኢና። ምኽንያቱ ሓውና ዶክተር ሰረቐ ሎመዓልቲ ተቐቢሉ ስለ ዝኾነ፣ እሱ ብዛዕባ እዚ ጉዳይ ኣጸቢቑ ይፈልጥ ስለ ዝኾነ፣ እሱ ክነግረና ንዝመጽእ ዘሎ ሰሙን ክነብር ኢና። ወይዘሮ መኣዛ፣ እንኳዕ ደሓን መጻእኪ። እቲ መጀመርታ ምስ መጻእኹ፣ እዚ ቀዳማይ ነገር፣ እቲ ኣብዚ ቤተ ክርስቲያን እዚ ሎመዓልቲ ንመጀመርታ ግዜኹም ዝመጻእኹም እንተ ደኣ ኣሊኹም፣ እንኳዕ ደሓን መጻእኩም። እቶም ካብ ርሑቕን ካብ ቀረባን ድማ ዝመጻእኹም እንተለኹም፣ እንኳዕ ደሓን ኩላኻትኩም ደሓን መጻእኩም ክብል ዝግብኣኒ ነይሩ፣ ግን ጅምር ምስ ኣበልኩ ኩሉ ነገር ጠፊኡ። ሕጂ ምስ ረኣኹዋ እየ እኮ ረኪረ ነው። ኦኬ፣ ካልእ ድማ ናይ ሓውና ናይ ዲያቆን ሮቤል መርዓ፣ ከም ትፈልጥዎ ንትማሊ ነይሩ። ዝመጽእ ዘሎ ሰሙን ድማ ጌርናዮ ኣለና። ግን እቲ ኣምላኽናሲ ኣይቅልጥፍ ኣይደንጉ፣ በቲ መዓልቱ እዩ ዝመጽእ መስለኒ እዩ ድማ። ከምኡ ስለ ዝኾነ ዝመጽእ ዘሎ ሰሙን መርዓ ኣይክህልውን እዩ ኢሉ። ሕጂ እቶም ኮሚቴ ከይተዘራረብና ባዕሉ ስልጣን ወሲዱ ከምዚ ኢልካ ክትዛረብ ኣለካ ኢሉኒ ኣሎ እሞ፣ ንዝመጽእ ዘሎ ሰሙን መርዓ የብልናን። ፌቨን ብሰላም ንኽትመጽእ ኩልኻትኩም ጸሎት ግበሩ። እቲ ኣብቲ ዓዲ ወሪዱ ዘሎ መዓት ባዕሉ ኣምላኽ የቕሎ የዝሕሎ ደኣ እምበር፣ ኤኒወይ ጸሎት ኣይትረስዑ ማለት እዩ። ካልእ ኦኬ፣ 2 ደቂቕ ኣለ እንዴ? ኦኬ፣ ያ፣ ቅድሚ ፋሩስ እንዴ ክጅምር ደልየ። ሓደ ስድራ ቤት ናይ ኣባልነት ኢሎም ናይ ሓድሽ ዓመት 630 ቅርሺ ሂቦምና ኣለዉ። ስድራ ቤት ኣቦይ ነጋሽ መሓሪ ማለት በዓል ዚ፣ ፔቲ፣ ናቲ፣ ኣቢ፣ ሮዳ፣ ሮቤል፣ ሎም መዓልቲ 3000 ቅርሺ ክንዲ እኽለ ማይ ኢሎም 3000 ቅርሺ ሂቦምና ኣለዉ። ካብኡን ድማ ናይ ሎም መዓልቲ ሕምባሻ 150 ቅርሺ ከፊሎም ኣለዉ እሞ፣ ታንክ ዩ። ካብዞም ሎሚ ዘጠመቑ ስድራ ቤት ሰለስተ ቆልዑት ኢና ጠሚቕና። እቶም ሓደ ቤተሰብ 300፣ እቶም ካልኣይ 400፣ እቶም ሳልሳይ ድማ 500 ቅርሺ ሂቦም ኣለዉ። ሎመዓልቲ እቲ ማይ ቀርብ ኢሉኒ በቀሺ። ማይ ክቀርብ ከለኹስ እቲ ምዉቕ ማይ ዝሑል ማይ ኣለዎ። ሕጂ ነንታይ ናይቲ ቀደም ተዘኪሩኒ፣ እቶም ደቅና ክጥመቑ ከለዉ፣ ከምዚ ክረምቲ ክኸውን ከሎ፣ ካብ ገዛናሲ ብፕሬሙስ ጌርና ኢና፣ ብፕሬሙስ ኢና ውዑይ ማይ ሒዝና ንመጽእ ነይርና። ሕጂ ግን ብጣዕሚ ጽቡቕ ግዜና በጺሕና ዘለና፣ ኣምላኽ ይመስገን። ማሕበር ተስፋ ኣባልነት 400 ቅርሺ ተዋሂቡ ኣሎ። ሓንቲ ኣደ ጓል መድሃኔ ኣለም ንዕሽር ኢላ 70 ቅርሺ ሂበን ኣብ ጸሎትኩም ዘክሩኒ ኢለናና ኣለዋ። I think እሱ ይመስለኒ። ካልእ ረሲዐ ድየ? ኣይረሳዕኩን። እቲ መጀመርታ ክጸሓፍ ከሎ ሓደ ስድራ ቤት ሲ ናይ ሜምበርሺፕ ኢሎም እዩ ዝብል ነይሩ፣ ኖ? ሕጂ እቲ ሜምበርሺፕ፣ ዋ፣ እቲ ሜምበርሺፕ ዳ ኣባለት፣ ኣነ ድማ ሓደ ሓደ ግዜ ዘይተጻሕፈ የንብብ ስለ ዝኾንኩ፣ እዚ ናይ ሜምበርሺፕ ክኸውን የብሉን፣ ናይ ኣባልነት ክኸውን ኣለዎ ኢለ ኣባልነት ኮይኑ ማለት እዩ። እዚ ወድሓንኩም ብሰላም ይቐነየልና። ኣራይ እግዚኣብሔር ኣምላኽና ተመስገነ ይኹን። ዳርጋ 30 ዓመት ኣብዚኣ ወፂና ተዛሪብናስ ኣብ 3 ወርሒ ውዲቕና ብርሃነ። ኣራይ እግዚኣብሔር ኣምላኽና ተመስገነ ይኹን። ጉዳይ ሓውና ዲያቆን ሮቤል፣ እታ መዓልቲ ንሕና እንዲና ወሲንና እያ። እግዚኣብሔር ዝወሰና መዓልቲ ኣለዋ፣ ከምቲ ሓውና ዝበሎ። ጓልና ብሰላም ክትመጽእ ንጸሊ። እግዚኣብሔር ኣይድንጉ፣ ኣይቕልጥፍ። ኣብታ ዝመደባ ግን ዝሰርሕ ኣምላኽ እዩ እሞ፣ ንሱ ዝሓዛ መዓልቲ ስለ ዘላ፣ ንኹልና ብጥዕና ሓልዩ፣ ጓልና ድማ ብደሓን መጽያ፣ ከይተረበሽና ተሓጒስና ነሕልፈሉ መዓልቲ ድማ እግዚኣብሔር ይሃበና። እቶም ኩሎም መባእኹም ተሰኪምኩም ዝመጻኹም ድማ እግዚኣብሔር ኣምላኽና ኣብዚሑ ይሃብኩም። ሃይለ ሚካኤል ኢልና ክንፈትሖም ዘርፈድና ኣቦና ኣቦይ ነጋሽ ኣርብዖኦም እዩ ሎም መዓልቲ ማለት እዩ። እሞ እግዚኣብሔር ንኹሎም ደገ ሰማይ ይኽፈተሎም። ብጸሎት ክንዓጹ ኩልና ሓንሳብ ሓፍ ንበል። ኣንኖ ኣርእስቲክሙ ቅድመ እግዚኣብሔር ኣምላክነ በደገብሮ ካህን ከመ ይባርከነ። ኣሜን። እግዚአብሔር ይባርከነ ወይሰአለነ። ኦ ኣድኅን ሕዝበከ ወባርክ ርስተከ ረዐዮም ወአልዕሎም እስከ ለዓለም። አሜን። ኦ እግዚኦ ኣድኅን ሕዝበከ ወባርክ ርስተከ ረዐዮም ወአልዕሎም እስከ ለዓለም። አሜን። ኦ እግዚኦ ኣድኅን ሕዝበከ ወባርክ ርስተከ ረዐዮም ወአልዕሎም እስከ ለዓለም። ወዕቀባ ለቤተ ክርስቲያንከ ቅድስት እንተ አጽረይካ ወአሕጸብካ በደሙ ክቡር ለዋሕድ ወልድከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ። ወጸዋዕካ ትኩን ማኅደረ ሕዝብ ቅዱስ እለ መጻእክሙ ወእለ ተጋባእክሙ ወእለ ጸለይክሙ ውስተ ዛቲ ቅድስት ቤተ ክርስቲያን እለ በላዕክሙ ሥጋሃ ቅዱሰ ወእለ ሰተይክሙ ደማ ክቡረ ይስረይ ለክሙ ኃጢአተክሙ ዘኀለፈ ይምሐርክሙ ወዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ሕሊና ንጽሕት በድንግልና ሥጋ ኅትምት ለዓለመ ዓለም። እግዚኦ መሐረነ ክርስቶስ በል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚአብሔር የሀሉ ምስለ ኩልክም። ምስለ መንፈስከ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስግኡን ደሙን ዕርገተ ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረቂ ስልጣን ሃበና። ምሕረት ዝመልአት በረኸት ቅድስት ኢድካ ንዓ ኩልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ንሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ። ኪያከ እግዚኦ ነአኩት ነስያነ ጸጋ ዘመንፈስ በሰላም። ከካብ ቤትና ምውጻእና ናብዚ ምእታውና ሰላም ገርካልና ኢኻ እሞ፣ ካብ ቤትካ ምውጻእና ነናብ ቤትና ምእታውና ድማ ሰላም ግበረልና። ካብ ሓደጋ ካብ ድንገት ሓሊኻ እግዚኣብሔር ኣምላኽና ነናብ ንኸዶ ብደሓን ብሰላም የእትወና። ኣሜን። እዞም በዚ ለማዓት ጸጋ መንፈስ ቅዱስ እተቐበሉ ህፃናት ድማ እተባረኹ እተቐደሱ ግበረልና። ኣሜን። ንስኻ እትኸብረሎም፣ ወለዶም ድማ ዝሕጎስሎም ግበረልና። ኣሜን። ወለዶም ድማ ናትካ ገሮም ከዕብይዎም ድማ ምስጢርካን ጥበብካን ግለጸሎም። ኣሜን። ኩሎም ዝወለድናዮም ዓበይቶም ንኣሽቶም እግዚኣብሔር ኣምላኽና ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ንዓኻ ዘይከውን ኣይትሃበና። ኣሜን። ቅዱስ እግዚኣብሔር ኣምላኽና ጀሚርና ንኽንፍጽም ሓይሊ ስለ ዝሃብካና ነመስግነካ። ኩሉ ዘብጻሕናዮ ድማ ንዓኻ ንኽብሪ፣ ንዓና ድማ ንቕድስና ግበረልና። ኣሜን። ከምቲ ዝመጻናዮ ዘይኮነስ ካልኦት ሰባት ኮይንና ክንምለስ ንስኻ ሓግዘና። ኣሜን። ኣብ ክንዲ ቤተ ክርስቲያን ተሳሊመ ክምለስ እየስ፣ ቤተ ክርስቲያን ከይደ ተነሲሐ ቆሪበ ክምለስ እየ። ቃል ኩልና ክኸውን፣ ስራሕ ኩልና ክኸውን ድማ እግዚኣብሔር ኣምላኽና ንስኻ ርድኣና። ኣሜን። እቶም ኩሎም መብኦም ተሰኪሞም ዝመጹ ብስውርን ብግሁድን ብዙሕን ውሑድን ድማ ኣብ ዓንደ ወርቅኻ ጸሓፈሎም። ኣሜን። ንስኻ ስማቶም ትፈልጦም ኢኻ እሞ እግዚኣብሔር ኣምላኽና ኣብዚ ኣብ ምድሪ ንጸጋ፣ ንበረኸት፣ ንዕድመ፣ ንጥዕና፣ ኣብ ሰማይ ድማ ንጽድቂ፣ ንመንግስተ ሰማይ ቁጸረሎም። ኣሜን። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። ከቢድና ዘሎ ውግእን ወረ ውግእን ድማ እስኻ ቅርረልና። ይኣኽለኩም በለና፣ ይኣኽለኩም በለና፣ ይኣኽለኩም በለና። ካብ ኣዴና ቅድስቲ ድንግል ማርያም፣ ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ነፍሳተ ኣግብርቲከ ወኣእማቲከ ዘርኢ ማርያም፣ ሃይለ ሚካኤል፣ ይስሐቅ፣ ኢዮብ፣ ሃረገወይኒ፣ ርግበ ሰሎሞን፣ ኣፎምያ፣ ተክለ ጽዮን፣ ብርሃነ መስቀል፣ ነፍሲ ኩሎም ሰማእታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ እስኻ ኣጸናንዓልና። ካብ ዳግማይ ሞትን ሓዘንን ብኽያትን ድማ ሰውረልና። ስጋዕ ሕጂ ምሳና ዘለኻ ነመስግነካ። እተረፈ ህይወትና ድማ እስኻ ምሳና ክትከውን ንምዕቆበካ። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመጻናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣባ ባርከና።